بزهجر يلن شلام على بزهيا بسوز تخلا حنت نساتك زي بالله شلام على يلن شلام على بزاريمنا جكنا ستخلا حيالي وزهزبي تصحيلو زوته للسلام كمتن موت سمرته برتعي أمينو فتحي مسكبته بتركع تخبطو حساسنا المته للبوات كيب منقدونا وته شولكي رمت كوين بيد زيته تحزن شلام عليك شلام على مزعجك شلام على ندحري تحسبوا كبيت زي فرح انت يبخري على اقدموا زتنح كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو قدم زستبهالة بهاقرو شالام على زي بله قبلاتات شرحي زقاله تسقم نديد وزتابعه صدفوا مخصة قروز زي سقا ناي حالنا تقنافات زتنحي ناطنت كدلي روحونا غابت عبسط انت مسرح معرنا راقت بتصفي بتتاحيزو بقفي حزوت حجونا يبلي السلام يلن السلام يلن السلام بزاريمو يبلي السلام يلن السلام سلام هاجر على النور هاجر خدانو هالكلات يلا تسمعون الرجل ملاسي يبلون هاجر يمسبله حيالي وزهزبي لتزستو على ميري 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 ملاسي يبلون عندي أمانو ريمي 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 انتايرو ريمي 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 انتايرو حنتي يا قالو حنتي يا قالو صنع قالو حزبي حنتي يا قالو صنع قالو سكير قالو سلام تخطاتلت نايز channel كما يتخونو صبوك تكونو ناي ووتر تمليتنان بحقنانيو لومون كم ووترو أقداسي حبريتا واناوي زينان تنتنان حزنا لكم قريبنا لنا كساب مغداتا نايز مدام سانات صنعو لايك شير سبسكرايب تقفتن حبحبتن نايز channel كتكونو دما تصاوعيت نقبر سلتو خلو تقبرو ودقف دما دقاقيمنا كنا مسجن نفتو كابزي قتيلنا نايلومي أقداس حبريتا كنهبوكمينا أكبابينا بغلطف زمع بلزلو كنتات كنرينا بدرجة زوباناون زنك أساقس زلو ناي عبيت حيلتات أسلالفا أكايدا كنفتنينا سلازي بصمونا مسانا كتصنحو الناس وعنا بزخن جمرينا let's go let's see, Cambodia, Armenia, we have Kosovo, Serbia, Israel, Iran, Egypt, Ethiopia. That's a beauty. They built a little dam in Ethiopia that's like the largest dam in the world. And it affects the water going to the Nile. Would you say that's a problem? I would say that's a big problem. So with all of these things that we've done, think of India and Pakistan. Think of that. And you know how I stop that? With trade. They want to trade. And I have great respect for both leaders. But when you take a look at all of these wars that we've stopped, and they said, so think, just look at that. India, Pakistan, Thailand, Cambodia, Armenia, Azerbaijan, Kosovo and Serbia, Israel and Iran, Egypt and Ethiopia, Rwanda and the Congo, right? We stopped all of them. all right نريو زلنا دونالد ترامب مچم ابافو زي تودق نجر انتلا ابزوان زي ابتا نا ኢትዮጵያን ግብጽ እንትብል ደላ በተደጋጋሚ ይዛረብ ከም ዘሎ ኢና ንርኢ ዘለና እዚ መበራብ አይ ግዝዩ ኣብዘን ዝሓለፋ 8 ወርሒ ጥራይ ዝዛረቦ ዘሎ ኢና ንርኢ ዘለና ኣብ መበራብ አይ ግዝዩ ድማ ተመሳሳሊ ናይ ግብጺ ቶኪንግ ፖይንትስ ናይ ግብጺ መርገጽን ንግብጺ ዘርብሕ አጀንዳን ከም ዝዛረብ ዘሎ ይዝንገር ኢትዮጵያውያን ድማ መመሊሱ ዝቆጥዖምን ዘፍርሆምን ዘሎ ኩነታት ኢና ንርኢ ዘለና ስለዚ ኣብ ዝሓለፈ ናይ ናቱ ፍሉይ ኣማኻሪ ወይ ውን ልኡኽ
ናይ ኣብ ኣፍሪካ ማለት እዩ ሲኒየር ኣድቫይዘር ዝበልዎ ናብ ኢትዮጵያ ከይዱ ምስ ፕራይም ሚኒስተር ምስ ካልኦትን ኣብ ዝራኸበሉ ዝነበረ ሓደ ካብቲ ዝበሎ ናይ ዞባዊ ርግኣት ንክትገብር ምስ ከባቢ ዘለዎ ሃገራት ድማ ሰላምን ርግኣትን ንምስፋን ፅምዶ ናታ ኢንጌጅመንት ናታ ክትቅፅል እዩ ነዘኻኽሮ ምክንያቱ ዶናልድ ትራምፕ ዝለዓለ ፕራዮሪቲ ምዃኑ ኣዘኻኺርዎ ነይሩ ናቱ ጥራይ ከያክል ዶናልድ ትራምፕ ድማ ተመሊሱ ብጉዳይ ናይ ኒል ብጉዳይ ናይቲ ዲጋ ተዛሪቡ እዚ ዲጋ እዚ ባዕሎም ፀሓፍዎ እውን ክንሪኦ ኣብዚ ብፅሑፍ ገይሮም ኣውፅኦም ኣለዉ እንታይ እዮም ዝብሉ ትራምፕ calls impact of GERD on Nile waters a big problem. እዚ ዓብ ፀገም ከም ዝኾነ ደጊሙ ይገልጽ ኣሎ the US President Donald Trump has commented on the ground Ethiopian's GERD describing its impact on the Nile water as a big problem for Egypt. ስለዚ ንግብፂ ዓብ ፀገም ምዃኑ ንግብፂ ዓብ ፀገም ማለት ንኢትዮጵያ ንምንታይ ተሰሪሑ እንታይ ኣጀንዳ ናይ ኢትዮጵያ መርገፂ ዘይኮነስ ፀገም ንግብፂ ምዃኑ ዝነግር ዘሎ ነዚ ኩሉ ነገራት ድማ ኣነ ፈቲሕየ ዝብል ዘሎ ነዚ ጉዳይ ናይ ጌርድ ድማ ክፈትሖ ተኮይኑ ብርግፅ ብናይ ግብፂ ዓይኒ ዝርዮ ዘሎ ንግብፂ ንናይል ንጎረሮኦም ዓብ ብድሆ ስለ ዝኾነ ኣጎኒ ግብፂ ኢና ንኸውን ዝብል ድምፂ ኢና ንሰምዕ ዘለና ቀድሚ ናብ ስልጣን ምምፅኡ ዝነበረ ኣብቲ ቀዳማይ ደረጃ ምሕደራናቱ እውን እንተኾነ ነዚ ዲጋዚ በትንዎ ኢሉ ከም ዝነበረ ዝዝከር ኮይኑ ሕጂ እውን ደጊሙ እቲ ናቱ መርገፂ ናቱ ምምሕዳር መርገፂ ኣብ ጎኒ ግብፂ ከም ዘሎ ኢና ንርኢ ዘለና ዝተቐየረ ነገር የለን they built ገራጩ ዘረባ እንዲሁ ንእሽተይ ዲጋ ብልፀኒሑ ድማ ትዛዓብየ ዲጋ እዩ and it affects the water going to the Nile would you say that's a problem እዚ ነገር እዚ ከም ፀገም ገለጽኩሞ ዶ ኢሉ ሓቶም ባዕሉ ድማ I would say that's a big problem it's a big problem ዓብ ፀገም ምዃኑ ዝነግር ዘሎ ስለዚ again ኣብዚ ጉዳይ እዚ ኣብዚ ኔጎሲዬሽንስ እዚ ኣብዚ ሕቶ ኣብዚ ጉዳይ ናይ ባሕሪ ብዙሕ ኣዛራቢ ነጥቢ ከውን ኣብዚ ጉዳይ ናይ ጌርድ ማለት ህዳሴ ግድብ ኢትዮጵያ ደገፍ ካብ ኣሜሪካ ንክትረክብ ዘለዋ ተኽእሎ ፀቢብ ምዃኑ ኢና ንርኢ ዘለና እንታይ ኢና ንርኢ ዘለና ንሕና እዚ ዕንደራ ናይ ኣብይ ኣሕመድ ብዝተፈላለዩ ሓይልታት ኣሉታዊ ጠመተ ንክረክብ መሕንቆታት ክበዝሑ ኢና ንደሊ ዘለና ኣብዚ ግን ኣተሓሒዝና ክንሪኦ ዘለና ኦኬ ናይ ግብፅን ኢትዮጵያ ንዓይንታ ይምልከተኒ ኤርትራውን ጉዳይ ናይ ኤርትራ ዘይትገብር ዝብል ሰብ ኣሎ ነቲ ኩነታት ኣስፊዑ ዘይርዮ the bigger picture ዘይርኢ ሰብ ኣሎ እቲ ሕቶ ግን ግብፂ ኣብ ዝሓለፈ ምስ ፕሬዚደንት ምስ ሚኒስትር ጉዳያት ወፃኢ ናይ ኤርትራ መልእኽቲ ምስተመሓላለፉ ብመንገዲ ሚኒስትር ጉዳያት ወፃኢ ናቶም ዶክተር ባድር ዓብዱላቲ እንታይ ኢሎም ጉዳይ ቀይሕ ባሕሪ ቀይሕ መስመር ምዃኑ ዝኾነ ይኹን ናይ ምስዕፋሕ ሓልሚ ናይ ኢትዮጵያ ናብ ቀይሕ ባሕሪ ገፃ ቀይሕ መስመር ንግብፂ ምዃኑ ነጊሮም ነይሮም እዚ ማለት እንታይ ማለት እዩ ንዓሰብ ደጅን ዕፍሪት ደድብልዎ ደለው ቀይሕ መስመር እዩ ንዓና ይብልለው ስለዚ ናይ ኣብይ ኣሕመድ ናይ ምስዕፋሕ ኣጀንዳ ናብ ባሕርና ገፁ ቀይሕ መስመር እዩ ክብሉ ከለው ንሳቶም ኣብ ጎኖም ንኣሜሪካ ይሕዙ እንተለው ኣብይ ኣሕመድ ድማ ናይ ካልኦት ደገፍ ከይረኸበ ናብ ኤርትራ ገፁ ተንከስ ክብል ኣይክእልኒ ዘይኮነሲ ክሓስበ እውን ኣይክእልኒ ምክንያቱ he knows very well ጽቡቅ ጌሩ ዝፈልጥ ብስርዩ ብዓቕሙ ምስ ኤርትራ ክገጥም ከም ዘይክእል ምስ ኤርትራ እቲ ዘለዎ ደገፍ ሒዙ እውን ከም ዘይክእል ይፈልጥ ኣሎ ለት ኣሎን ባዕሉ ብነብሱ ነዚ ሰራዊት ናብቲ ሒዙ ናብ ኤርትራ ክወርር ኣይኮነ ኩሉ እቲ ደገፋት ረኺቡ እውን ናብ ኤርትራ ከይቱ ክድምዕ ከም ዘይክእል ይፈልጥ ሕጂ ብዛዕባ ወታደራዊ ስትራቴጂ ናቱ ብኩሉ መንገዲ ክንሪኦ ክንፍትና መጀመርያ ኣብይ ኣሕመድ ዝብሎ ናብ ህውተታት ዝኸደ ወይ እውን ንዑ ንምፅልላም ዝመስለኩም ሰባት ኣሎ ኖ ኣብይ ኣሕመድ ዝብሎ ዘሎ ዘረባ ብቃል ብቃሉ ናረኣና ኢና ንዛረቦ ዘለና እዚ ኣጀንዳ ናቱ ጎቦ ኣብ ገለገለ እቲ ፕሮፓጋንዳ እንዳሉ ዝገብር ዘሎ ተሕዲድ እንዳሉ ዝገብር ዘሎ ዝብል ኣለው ወል መራሒ ናይ ሓደ ሃገር እዩ ክወረኩም እየ ድሕሪ ኢልና ንሕና ክወርር ከም ዝሓስብ ዘሎ ጥራይና ክንወስዶ ንኽእል እምበር ኖ ከምኡ ይኮነን ከፈራሪ ኢሉ ኖ ኣይ ዶንት ኬር መራሒ ናይ ሃገር ዝበሎ ብቃሉ ኢኻ ትሕዞ ዘለካ ገባ እኮ ይል አጀንዳ የለንም ባህር እንፈልጋለን ግልጽ እኮ ነው አጀንዳው የባህር ኃይል ሲንገነባ እኮ ይል አጀንዳ የለንም ባህር እንፈልጋለን ግልጽ እኮ ነው አጀንዳው ያኔ ዩቲዩብ ያልነበረው አሁን ዩቲዩብ ፈጥሮ ይሄ ጊዜያዊ አጀንዳ ነው ምናምን አጀንዳ ነው ቢል ትክክል አይደለም ሁለተኛ ደግሞ የኤርትራን ሉዓላዊነት ለመዳፈር ነው የሚሉም አሉ እኛ የህዳሴን ግድብ የሰራነው የሱዳን ሉዓላዊነት ለመዳፈር ነው እንዴ እንደዛ ይታመናል እኛ ህዳሴን ያለማነው ኢነርጂ ለማምረት ውሃውን ለወንድሞቻችን ለክተን አመትሙ ለመላክ ነው ህዳሴ ለግብጽም ለሱዳን ለኢትዮጵያም ሲሳይ እንዲሆን ነው የምንፈልገው እንጂ እነሱ እንዲጎዱ አንፈልግም ቀይ ባህርም እንደዚሁ ማለት የባህር ኃይል ሲንገነባ እኮ ይል አጀንዳ የለንም ባህር እንፈልጋለን ኤግዛክትሊ እጂ እዚ እንታይ ዝብለና ዘሎ
بتحادة من قدي أفدق بحري نسلمه من قدي بدبلوماسي بنقدي بقطبة إقتصادنا سلزة عبزول بلا بلا نابليوم كوششو دفتنا عالم زحات الله صعدوا دما نزابي أبي بسلامه من قدي نكم نقدي نقلي يزدل يزلون بركينات قال ما لا يكون يزدل يزلبلو بس جن نحن حيل بحرنا هنزلنا أجندو نصر كويبلال ندراما وينمريت هيكونا حيل بحرك هنسل ندلدل لنا حيل بحر سراويتنا نسلت زلنا إزاي مالت كنت هاي مالتيو حيل بحرنا هنزلنا أب بحري سراويتنا ويون حيل بحرنا هنا أب بحر كان توصل ندلدل لنا فيلد مارشالو دما حسب يقبع على زبالي حيل بحر ناسي بين بلاتفورم لابك بحرنا أتو بحكي بحر يوم كازبلو بهنداوك أناس كلي بلونيا أي بحر قبل خلو بجبتي خمسة كدو عند عدنا نفلتنا سلزي زون لتشو إرتراديو ويس السودان بالسودان وكم زي حسب نفلتنا سلزي it's clear بإرترا مخالفة أجندة مالتي أوكي من البعض حيل بحر الزبلو زلو هو تتايو كنبلا نخلينا جن أبزد ما كلت ثلاث نقطات كنرينا because أنت سمعنا حنتي بلناني خم فلتس لزلنا ከፈረንሳይ የጦር መርከቦች ገዝቷል። ምን ያህል ሰውዬው ተዘጋጅቶ እንዳለ ነው። ይሄ መሰጅ ለኤርትራውያን ነው። ሀገርና መንግስት ለየብቻ ነው። በኃላፊነት የሚሰማው ትውልድ ሀገሩን ነው የሚያስቀድመው። ኃላፊነት የሚሰማው ትውልድ ቃር እያለህም ጭምር በጣም የምትጠላው መንግስት ጭምር ሀገርን ነው የምትደግፍ። ከፈረንሳይ ነው የተገዙት እነዚህ መርከቦች ኦሬዲ ወጥቷል። ከፈረንሳይ ወጥቷል። አንዳንዶቹ የሚሉት ዩናይትድ አረብ ኤሚሬትስ እዛ አካባቢ ነው ያሉት። እንዴት ነው የሚዋጋው ታዲያ? በየት በኩል ነው የሚዋጋው ስትሉት ኢንተርናሽናል ወተር አለ። ኢንተርናሽናል ወተር ላይ ሆኖ ይዋጋል። በየት በኩል ነው የሚመጣው? በአረብ ኤሚሬትስ በኩል ነው የሚመጣው እየተባለ ነው። كفرنسا زي زربا نسمع زلنا ستالين زبالويو بزحت وين تقصون يركم يخم مس فرنسا نويح وان هاي البحر كنا مهناس كتحق زم خانة مراكب كاوخ جزم خانو قال ملا بزح تزري بليو أمس كان لهم زح زيادة جينا أمسينا حجر ما تك جزء زبالو جزء وهم زلهم عندارن هوتات مخانة مراحي ما نمسعتي كونن جزء دما جزء مس إمارات أصقعدي كعمته إمارات دما بزح هاي البحر حيزا بزح ناي بحر ودبات حيزا سلزل أبو ساسول لهم أب سومالي لاند لهم أب يمن لهم أودي أغميتو أن يشعو يعي ببحر متيو بإنترناشنال ووتر متيو بمراقب كواقعنا أمي seriously أنت عينة رئيسي زلهم أنا تي ناي أبي سرعتي زبلكم أنت عينة رئيسي زلهم هذا كل تشح زخون كيلومتر دوبنا مريت لنا دوب مالتي شعدي ولا كل تشح زخون شعن قلن مالتي تشح قابض عاكل كن دز عاكل دوب زلنا انت عايز مرة زلو ببحرق ما تسألنا حتى يوم كودين سمعي بالناني بعد ستالين حكري بزعق زي دحان زخونه شفت زلو يسعد ستالين نير تراوين ما يتحسس بالله هاجركم أقدمكم سرعة thank you I mean ستالين هذا كابتي حيال زغنة صار يرتراو جزء كايز نبريو أبز حلفة 4-5 years جيجن ودايت تجرايا قديمي صرح له إيرتران تجراي عندما إذا بأس نجري بلنا حدث على إيزلون نخلتين كحسس خلد ما حدث على إيزلون زغنة إيرتراويا تمالي نعي رايز بلا ملون تم تقام تنقلن زلوي تجراي تعوز بلزنا برو حما غاي سمعكم بوليتيكا تغيا ياري تمالي من سيرترا سألاقيه يكونوا أنصاري واجانير لو بجن بوليتيكا سلتغير بوليتيكا زردا كاتخوي نجارات كاير كله you have to be fast no there's no these hard feelings بحالي سمعت كات مالك ودس عريفة بحالي لنا بوليتيكا I mean president سياسن أبي أحمد نكو بوز خانة زمتنا ينيرو now they're arch enemies حيال زخانة سألاتيو سيزي هو حتى شعبيان نكون نوح وانت تسأل يوم كم يجيرهم تقمتي لهم إذا حدا نجارك مركز له بوليتيكا تغير مخانو نايك أرنا أفريقيا دما بوليتيكا تغير إنتي لا نايك أرنا أفريقيا كاوز جردي things change a lot السودان كنديك زي العراق نبأس كنديك زي community بوليتيكا نايت سبعة سلذي if you want to be involved in a بوليتيكا كتنبرن زي a بوليتيكا كتنتنت خوينكا you have to be flexible كنت تعزز فلكا قدام الناس نات كنتاي هجروا ربح خاي
ጎረቤትካ መሓዛይ ነይሩ ጸላኤ ነይሩ ኣይኮነን ሃገራዊ ረብሓኻ ኢኻ ትቐድም ኤርትራ እንታይ ረብሓነታ ኤርትራ ልውላውነታ ናጽነታ ሰላማን ከባቢያ ድማ እዚ እንድሕር ኮይኑ መስመን እንተኮይኑ ልውላውነትናን ግዛታዊ ሓድነትናን ሰላምናን ርግኣትናን ዝቕጽል ኣብይ ኣሕመድ ክብትነ ሃገር ከፍርስ እየ ዝብል ኣሎ ተጋሩ ግን ኣጀንዳኦም ቀይሮም ገለገለ ሰብ ኣሎ ከመይ ጌርካ ተኣምኖም ናይ ህወሓት መራሕቲ ይኹን ትግራይ እቶም ፖለቲካዊ ኤሊት ምስ ኤርትራ ክንሰርዕ ፀገም የብልናን ይብሉ ኣለዉ ኣብ ግን ንኤርትራ ክደፍር ደሊለ ይብሉ ኣሎ ስለዚ እመና ኣይትእመና ኣይኮነን ትሕቶ ኣብዚ እዋን እዚ መን ይፀላኢኻ ኣነፂርካ ምፍላጥ እዩ ትማለ መን ነይሩ ፀላኢኻ ኣይኮነን ኣገዳሲ ድሕሪ ፅባሕ መን ክኸውን ይፀላኢኻ ኣይኮነን ኣገዳሲ ራይት ናው ሁዝ ዩር ኤነሚ ስለዚ ኣብዚ እዋን እዚ መን ይፀላኢኻ መን ኢኻ መሻርክትኻ ንህወሓት ወይ እውን ተጋሩ ተማርዓዎም ዝበለካ እኮ የለን ሽርክነት እዚ ሓበራዊ ፀላኢ ስለ ዘለና ሓበራዊ ግንባር ድማ ንፍጥር እዩ ዘሎ እቲ ጉዳይ እቲ ኩነታት ንጹር ክኸውን ይግባእ ንምባል እዩ ሓደ በሉልና እቲ ዘሎ ኩነታት ሓደ ብሓደ እናንበብናዮ ከይድና ንቐፅል ኣብዚ እውን እቲ ኩነታትና ተቀያየረ ስለ ዝኸይድ ዘሎ እዩ ሀገራችሁን ማሻገር አለባችሁ ሲሉ ለተመራቂ እጩ መኮንኖቹ መልእክታቸውን አስተላልፈዋል። በአሁኑ ሰዓት ደግሞ ኢትዮጵያን ለማዳከም ኢትዮጵያ የተፈጥሮ ሀብቷ እንዳትጠቀም ኢትዮጵያ እንዳትወጣ እንዳትገባ የሚያደርግ ጠላት ኢትዮጵያ አላት። ይሄ ጠላት እንደ ድሮ በራሱ መምጣት ትቶ ባንዳ እየፈለገ እያደራጀ እያስታጠቀ ሚዲያ እየሰጠ ገንዘብ እያከፋፈለ የውስጥ ድክመቶችን የውስጥ ድህነቶችን የውስጥ ልዩነቶችን እንደ ነዳጅ እየተጠቀመ አገራችንን ለማዳከም እየሰራ ነው። እናንተ ዛሬ ተመረቃችሁ መኮንኖች ይህንን ባንዳና ባንዳ እየላከ ያለውን ታሪካዊ ጠላት ጋር በመዋጋት በመታገል በማሸነፍ አገራችሁን እንድታሽ ከም ትሪእዎ ዘለኹም ባሻይ ብርሃነ ጁላ ማለት እዩ ፊልድ ማርሻል ብርሃነ ጁላ ዳርጋ ንኩናት እዩ ዝግስግስ ዘሎ ክንብል ንኽእል ኢና ታሪካዊ ፀላኢና ዝበሃል ዘሎ መን እዩ ግብፂ ድዩ ዝኸውን ዘሎ ኤርትራ ድዩ ዝኸውን ዘሎ አረኖ ማለት ትግምት እኳ ንምግማቱ ከቢድ ዝኾነ ዘረባ ኣይኮነን ከምቲ ቀደሙ ክብል ከሎ ፕሮባብሊ ንግብፂ ዝኸውን ኣይዶኖ በቲ ኮይኑ በቲ ፀላኢ ኣብ ምድላይ ፅዑቕ ስራሕ እዮም ዝገብሩ ዘለዉ ምክንያቱ ፀላኢ የድልዮም ኣሎ ስለምንታይ ፀላኢ ዘድልየካ ናይ ደገ ፀላኢ ዘድልየካ ውሽጣዊ ፀገማትካ ክትፈትሖ ስለ ዘይከኣልካ ናይ ደገ ዝብኢ ይመፀኩም ኣሎ ሃየ ብሓደ ንኹን ፀገምና ቀሲልና በቃ ዕበጦ ሸፍኖ ክበሃል ስለ ዝድለ ዘሎ እዩ ስለዚ ሰራዊት ምስልጣን ምምራቕ እቲ ቀዳማይ ኣጀንዳ ናቶም እንድዩ ዝተመረቑ ሰራዊት ኣበይ ኣትው ኣለዉ ግን ፅንዒ ኢልና ክንሪኦ ኢና ብኩሉ እንታይ የጋጥሞም ኣሎ እንታይ ዝብል ዘሎ ንባንዳ እናሰልጠነ ንሸፋቱ ኣብቲ ዓዲ ዘለዉ መን እዮም እቶም ባንዳ ፋኖ ሸኔ መን ከሰልጥኖም ባዕልካ ደይኮንካ ነፅዋር ትቦም ዘለኻ ባዕልካ ደይኮንካ ወታደራትካ ትቦም ዘለኻ ናትካ ሰራዊት ደይኮነ ናብ ሸነ ናብ ፋኖ ዓጢቑ ዘሎ መራሕቲ ናትካ ዝነበሩ ዘይኮኑ ንዓኻ ገዲፎም ናብ ፋኖ ወሪዶም ዘለዉ ንጎም ምሸትን ብረቶምን ትምህርቶምን ተመክሮምን ሒዞም ናብ ፋኖ ዝኣትዉ ዘለዉ መን እዮም እንታይ ገዲሽካ ኢኻ ናብ ባንዳ ናብ ናይ ወፃኢ ሓይልታት ዘጓየየካ እንታይ ጭብጢ ከለካ ተድልወካ እኮ ሕብረት ኣፍሪቃ ውሎ ኩሉ እቲ ዲፕሎማሲ ናይ ኣፍሪቃ ውሎ ክሲ መመስረትካ ነርካ እንተዘልወካ ስለዘይብልካ በዓላቶም ንሳቶም ኣንፃርካ ኣንጢዶም ዝቃለስዎ ዘለዉ ንዓኻ ንሰራዊትካን ቤላ ገይሮም ይጭፍጭፍዎ ስለ ዘለዉ መህደሚ ስለትደሊ ዘለኻ here you are you're crying like a baby ብኽያት እዚ እዚ ሰራዊት ከተሰልጥን ትኽእል ኢኻ ደሰልጥንካ ሰራዊት ውፅኢት ተደየምፅአ ግን ልክዕ ከምዚ ቀዳት ክሻ ትመልእ ዘለካ ጌርኩም ሰድዎ ወይ ቀዳት ፊስቶ ዝመልእ ዘሎ ሰብ እንታይ ይገብር ንስኻ ብላዕሊ ትእቱ ብታሕቲ ግን ናይካ ስለ ዝክዖ you just do the thing you know ለባምቲ ኮይንካ ተቐዳድ ኢኻ ትሽፍን መጀመርያ ካመን ሰንሲ ነቲ ቀዳድ ናትካ ሸፊንካ ድሕሪኡ መምላእ እንተጀመርካ ዕሸካ እንተዘየለ ጉልበትካ ንኾንቲ ባት ኣብዚ ንሪኦ ዘለና ካብቶም ዝሃድሙ ዘለውን ዝማርኹ ዘለውን ዝበዝሑ ከነሰልጥና ኣለና ዝብል ስትራቴጂ ዘለዎም እዮም ዝመስሉ ኣከንዲ ነቲ ፖለቲካን ዘሎ ፀገማትን ፈቲሕካ ሃገርካ ሰላም ጌርካ ኣካልእካ ትኸይድ ብኩናት ንፀገም ብባእሲ ብበትሪ ልክዕ ከምዚ በዓል ማርቴሎ ኩሉ ፀገም መስማር ኮይኑ ዝረኣዮ እቲ ፀገም ግን ጥዑይ ማርቴሎ የብልካ ጥዑ ኣተሓዛ ማርቴሎ ይትኽእል እንተኮንካ ድማ እዛ ንሪኣ ዘለና ኩነታት እዩ ስለዚ ኣብ ጁላ ይኹን ኣቢ ኩላቶም ናብ ኩናት አንቂዶም ተበጊሶም ከም ዘለዉ ኢና ንርኢ ዘለና ናው ኣብዚ ተመለሱ ላይ እዚኦም ሰባት እዚኣቶም ናይ ጥዕና ከም ዘይኮኑ ግን ክንፈልጥ ምንታ ኣብዚ
ተሰማ ማለት ሜካናይዝድ እዝ መሪ ሲሆን የእዙ ዋና መቀመጫ በአፋር ይገኛል። ይሄ ሜካናይዝድ እዝ በመባል የሚጠራው አዲስ አወቃቀር መድፈኛ፣ ታንከኛ፣ ሞተረኛ ኃይል ሲሆን በሌተናል ጀነራል ከፍ ያለው አምዴ እየተመራ ዋና መቀመጫውን በአፋር በማድረግ ለውጊያ አገልግሎት ድጋፍ ስምሪቱን በአማራ አካባቢዎችና በትግራይ ተዋሳኝ ቀጠናዎች እንዲሆን ተደርጎ ስምሪት የተሰጠው ሰው ነው። ይሄ ሰው ከኢትዮ ኤርትራ የ1991 የባድመ ጦርነት ጀምሮ በታንከኝነት ሲያገለግል የቆየ ነባር የኦህዴድ ሰው ሲሆን አብይ ከኤርትራ ጋር ሊያደርግ ለተዘጋጀለት ድንበር ተሻጋሪ ጦርነት ከፊት ከሚያሰልፋቸው የተረኝነቱ ሚዜዎች አንዱ ነው። ለዚህም ነው በዛሬው ዕለት ባለ 3 ኮከብ ማዕረግ ሌፍተናንት ጀነራል የሚል ማዕረግ የተሰጠው። እንታይ ዝበሃል ዘሎ አብይ አሕመድ ብተብተብ ጀነራላት ዘመርቕ ዘሎ ገሊኦም ብቅዓት ዘለዎም ዘይብሎምን ዝኾነ ተመክሮ ኣብ ኩናት ናይ ኤርትራን ኢትዮጵያን ዝነበሮም እንተኮይኖም ድማ ተቀዳዲምካ ኣብቲ ኣሰላልፋ ናይ ሰራዊት ንቅድሚት ንምምፅኦም ብዙሕ ሸበጥበጥ ይበሃል ከም ዘሎ ኢና ንርኢ ዘለና። ሓደ ካብቲ ዝበሃል ዘሎ ኣብ ክልል ዓፋር መከናይዝድ ዝኾነ ገጅፍ ወታደራዊ ዓቕሚ የዳሉ ከም ዘሎ ይዝንገር ዘሎ። ነቲ ኩናት ናብ ኢትዮጵያ ናብ ኤርትራ ገፁ ዝበሃል ዘሎ ድማ መን ክመርሖ መሪፆም ኣለዉ እዮም ዝበሃል ዘሎ ወይ እውን ሓደ ካብቶም ነቲ ኩናት ንክመርሑ ንቅድሚት መፂኦም ዘለዉ ዝበሃል ዘሎ መን ይስምዑ? እዚ ዋላ እኳ ሓጎዝጎፅ ዘሎ ክስሕቁ ኢኹም ክስሕቁ ስለዝኾንኩም እየ ደምፃኩም ዘለኹ ዚ መጣር እዚህ መካከል ይሄ ጉዳይ ነው ማለት ነው። በዚህ በኩል የጸና ወይ ቀይ ባህር ላይ ተገፍተናል በሴራ ነው ቀይ ባህሩን የአረብ የእስላሚክ ቀይ ባህር ለማድረግ ተፈልጎ እኛም ጀነራል ባጫ ደበሌ ሁለተኛ የኤርትራ ወታደራዊ መሪዎች ጋራ በኤርትራ ወታደራዊ መሪዎችን ጠንቅቆ የሚያውቁባቸው ጀነራል ባጫ ደበሌ አንዱን ግንባር ይዞ ሲዋጉ የነበሩ ሰው ናቸው። ያው ከሻዕቢያ መሪዎች ጋራ የነበረውን ምንድነው ጠንካራ ጎናቸው ምንድነው ደካማ ጎናቸው የሚለውን ነገር ጠንቅቆ የሚያውቁ ሰው ናቸው። እሳቸው ወደዚህ አካባቢ መመለሱ ጦርነቱ ቁርጥ መሆኑና የማይቀር ነገር መሆኑን ገላጭ የሆነ ነው ያለው። ሌላኛው ነገር የጀነራል ባጫ ደበሌ መመለስ ጋራ ተያይዞ ሉክ እንግዲህ አሁን እንደዚህ አይነት ነገር አገራው ብሔርተኝነትን ነው ከም ንሪኦ ዘለና ንባጫ ደበሌ ኣብ ሰራዊት መሊስዎ ይመለስ ኣሎ። ነቲ ኩናት ድማ ዘይተርፍ ምዃኑን ነቲ ኩናት ድማ ንሻዕብያ ዝፈልጥዎም ኩናት ናይ ሻዕብያ ተመክሮ ዘለዎምን ናብቲ ወታደራዊ ሓይሊ ይምለሱ ከም ዘለዉ እዮም ዝዛረቡ ዘለዉ። ባጫ ደበሌ ምናልባት ንሰራዊት ኤርትራ ይፈልጦ እዩ ፅቡቅ ዝኾነ ተመክሮ ዘለዎ ወይ ኣካይዳ ናይ ሻዕብያ ንኩናት ናይ ሻዕብያ ዝፈልጥ እዩ ዝብለ ዘሎ ሓቂ እዩ ይፈልጦም እዩ ድሓን ካብ ኣፉ ክንሰምዕ ክንምንታይ ንሻዕብያ ከም ዝፈልጦም ባዕሉ ነጊሩ ስለ ዝነበረ ብዙሕ ናብ ካልእ ኮለል ተበልና ውፅኢታዊ ይኮነን። በኢትዮ ኤርትራ ጦርነት እኔ ቡሬ ነው የነበርኩት። ጦርነት ተጀመረ፣ ተጨፈጨፍን። አንድም ቦታ ፈቀቅ ማድረግ አልቻልንም። አንድ ክፍለ ጦር ያመጣል ያስገባል፣ ይጨፈጨፋል። ሌላ ክፍለ ጦር ያመጣል ያስገባል፣ ይጨፈጨፋል። እሱ በኔ ላይ ነው የመጣል ባርገኔ አዛዥ ትሪዎ ዘለኹም እዚ እቲ ባጫ ደበሌ ዝበሃል ዘሎ ባጫ ደበሌ ቀደም ምሩኽ ናይ ኤርትራ ዝነበረ ኮይኑ ምሩኽ ናይ ህዝባዊ ግንባር ዝነበረ ኮይኑ ኣብ ኩናት ናይ ዓሰብ ድማ ከም መራሒ ኮይኑ ምስ መፀ ዝነበሮ ተመክሮ እዩ ዝገልፅ ዘሎ። እዚ ተመክሮ እዚ ስለ ዘለዎ ድማ እዮም አብይ አሕመድን ካድረታቱን ብትክክል ኩናት ምስ ኤርትራ ክመርሕ ይኽእል እዩ ዝበሉ። ምክንያቱ ፊልድ ማርሻል ናቶምን ምሩኽ ስለ ዝነበረ ምሩኻት እዮም እቶም ዝሓሸ ተመክሮ ካብ ሻዕብያ ዘለዎም ዝብል ግምት እዩ ዘለዎ። እንተወሓደሲ ብሂወቶም ወፂኦም እዮም ዝብል ዓብይ ማዕረግ ዘውሃቦም እውን ንሱ ክኸውን ዝኽእል ኩናት ናይ ዓሰብ ክዝረብ ከሎ አሚን ሳርካዝም ዝበሃል ዝላግፅ ኢና ንዘረብ ዘለና በት ዚስ ኢዝ ዘ ትሩ ስቶሪ እዩ። ኤርትራ መብዛሕቲ ግዜ እንታይ ኢሎም እዮም ነቲ ኩናት ናይ ህዝባዊ ግንባር ወይ እውን ቃልሲ ናይ ህዝቢ ኤርትራ ዝገልፅዎ ኣብ ጎቦታት ኮይኖም ጉሪላ መጥቃዕቲ ይገብሩልና ስለ ዝነበሩ እዮም እቲ ዝግበር ዝነበረ ዓወት ዝያዳ ክዕወቱ ክኢሎም ዝብል ናይ ኢትዮጵያ ኣሎ። አሚን ሓሶት እንድዩ ግን እስከ ድሓን ንስለ መጎት ኢልና ነቲ ንዕኦም ክጥዕሞም ኢልና ሕራይ ንበሎ ኣብ ጎልጎል ካብ ናይ ዓሰብ ተዋጊኡ ክስዕሮም ዝኽእል ሰራዊት ኣብ ኤርትራ እንተሎ ግን እንታይ ምክንያት ኣለዎም ጥራይካ ዓሰብ ማለት ብዚ ቡሬዝ ዝነበረ ቪድዮ እውን ኣሎ ኣብዚ ከነምፀ ቁርብ ክፍእ ስለ ዝበለ እምበር ኣሎ እቲ ቪድዮ ኣብ ዓሰብ ውግ ድማ ምናልባት ነቶም ናሽ ወለዶ እቶም ዓበይቲ እኮ ይፈልጥዎ እዮም እንቶም ናሽቲ ወለዶ ሰራዊት ናይ ኤርትራ ካብቲ ድፍዑ ክወፅእ ተኣዚዙ እዩ ካብ ድፍዑ ወፂኡ ተዋጊቦ ከምዚ ትሪእዎ ዘለኹም ንሳቶም ድማ ንኤርትራ ኣሽኪዖም ምክንያቱ ሕቶ ናይቲ ኩናት ዝነበረ ባድመ እዩ ናይ ባድመ ዶ እምበር ምስ ዓሰብ ዘተሓሓዝ ኣይነበሮም ነው
ናይ ባድመ ኣይኮነን ነይሩ ኩናት ኩናት ንኤርትራ ንምእላይ ነይሩ ስርዓት ንምቕያር ተተኻይሉ ድማ ነቲ ሃገር እውን ናይ 8 ዓመት 6 ዓመት 7 ዓመት ናጽነታ ገና ዓለም ከይፈለጥታ ከሎ ንሕቅቃ እዚኣ ሕማቕ ኣብነት ንቀርኒ ኣፍሪካ ክትከውን እያ ምክንያቱ እዚኦም መራሕቲ እዚኦም ተንበርከኽቲ ይኮኑን ብነፍስና ክንከይድ ኢና ዝብሉ እዮም ኣሜሪካ ከም ድሌቶም ክትገብሮን ኣሜሪካ ድሌታ ክትገብር ዘፍቅዱ ይኮኑን ስለዚ እዚኦም ተተዓዊቶም ኣብ ኣፍሪካ ሕማቕ ኣብነት እዮም ክኾኑ ብዙሓት ሃገራት ድማ ብርግፅ ክስዕብዎም እዮም ስለዚ ከይ ዓበዩ ከሎ ንመንቁሶም ዝብል እዩ ናብዚ ኣጀንዳ እዚ ድማ ኩሉ ምዕራባዊ ዓለም ተሳቲፉ ቻይና ኣብቲ ግዜ እቲ ንባዕሎም ኣብ ፈፂንካ ፖለቲካ ናይ ዓለም ኣይነበሩ ራሽያ ንባዕላ ካብ ድኽነት ትንሳሉን ኣብ ኩናት ናይ ቸቺንያን ገለን ተበዝቢፃ ዝነበረትሉ ፑቲን ኣብ ስልጣን ዝመፀሉ ድሕሪ ስለዚ ኤርትራ ኣውያት ኣብ ዘይብሉ ፍጹም ከትሕና ኣብ ዘይክእል ማንም ኣብ ጎና ክስለፍ ኣብ ዘይክእለሉ ደረጃ ንበይና ጨቁንካ ኣሜሪካ ሪል ሱፐር ፓወር እያ ነይራ ሽዑ ኣብ 98 ንኣሜሪካ ዝደፍራ ይነበረ ኣሜኒቲ ዶክትሪን እዚ ሄጀሞኒ ዩኒፖላር ወርልድ ዝበሃል እኮ ካብ 9 ክሳብ 2000 ዝነበረ ግዜ ኣሜሪካ undisputed ድወዳደረና የለን ንሕና እቲ እንኮ ሓይሊ ኣብ ዓለም ኢና ንዝመፅእ 50 ዓመት ድማ ፕሬዚደንት ኢሳያስ ዝብሎ እዚ ንዝመፅእ 50 ዓመት ብውሕዱ ዓለም ኣብ ኢድና ኢና ድሌትና ንገብር ድሌትና ንገድፍ ዝብል ኣተሓሳስባ ኣብ ዝነበረሎም እዮም እቲ ኤክስፐሪመንት ኤርትራ ትኸውን ዘላ ስለዚ እቲ ኩነታት እቲ ኤርትራ ኣንጻር ኢትዮጵያ ዘይኮነት ኣንጻር every kind of power ኩሉ ዓይነት ሓይሊ እያ ትዋጋ ነይራ ምኻ ንመጀመርያ ነፅነታ ረኺባ ተመክሮ ናይ ሃገርነት እውን ብዙሕ ዘይገበረት ስለዚ ኤርትራ እቲ ኩናት ናይ ኢትዮጵያ ዝነበረ ናይ ባድመ ነገለ ንዑ መኪታት ጥራይ ዘይኮነስ ኣብ ኩናት ኣብ ግንባር ናይ ዓሰብ ክትስዕሮም ዝኽኣለት ኤርትራውያን ኣይኮኑን ዝነግርኩም ዘሎ ነቲ ኩናት ዝመርሕ ዝነበረ ናይ ኢትዮጵያ ሓላፊ ጀነራል ዝነግረኩም ዘሎ ተጨፈጨፍነ እዩ ዝብል ዘሎ بفصم حنت ميتر خمان فقط كنا بلا ما يكعلنا يمت سراويت يهمه يمت سراويت يهمه يمت سراويت يهمه this is history and this is the testimonial يمسكرنا تيزب زلزي ስለዚ እንታይ ኢና ንርኢ ዘለና ብዛዕባ ናይ ህዝቢ ኤርትራ ሰራዊት ኤርትራ ዓቕምናታ ንሽተይ ጥርጥር እንተለካ ወታደራዊ ዓይኒ this is a testimony ፀላኢኻ ክምስክረልካ ከለኻ እውን ላዕሊ የለን ብዙሕ ግዜ ኣነ ኣብዚ ቻነል ዝመርፆ ፀላእትካ ክምስክሩልካ ከለዉ እዩ ንስኻ ስናትካ ከተፀባበቕ ገለገለ ክትብሎ ትኽእል ኢኻ እቲ ፀላኢኻ ክምስክረልካ ከሎ ግን ናይ ብሓቂ ክንምንታይ ምዃንካ ክንደይ ናይ ኢትዮጵያ ናይ ደርጊ ሰራዊ መራሕቲ ዝነበሩ ብዙሓት ይብልዎ እዮም ሻዕብያ ሓያል እዮም ዝኾነ ከም ንሪኦ ዘለና እዚ ተመሊሱ ዘሎ ዝበሃል ዘሎ ተመሊሱ እንታይ ክገብር ኤርትራ ዝሓለፈ ኣብዚ ግዜ እዚ ካብ ዝነበረቶ ብፍላይ ኣብ ዝሓለፈ ካብ 2018 ጀሚራ መጀመርያ ገዳ ተላዒሉላ ነይሩ ድሕሪኡ ኩናት ናይ ትግራይ ንኤርትራ ንእሽተይ መሕለፊን ትሬኒን መግበርን እዩ ነይሩ እምበር ኤርትራ ብዓቢ ብዓቕማ ዝተሳተፈትሉ ኩናት ኣይኮነ ነይሩ ስለዚ ኤርትራ ዝሓለፈ ለሰይ 7 ዓመት ኣብ ፅቡቕ ዝኾነ ዕረፍቲ እያ ነይራ ኣብ ዕረፍቲ ነይራ ሓያል ዝኾነ ወታደራዊ ዓቕሚ ምድላው ክትገብር ክኢላ ዕረፍቲ ክንብል ከለና ግን ኩሉ ዓይነት ተፃቦ ይመፃ ከም ዘሎ ይፈልጥ እዩ ስለዚ ኤርትራ ከም ሎሚ ተዳልያ ይትፈልጥን እያ ፀላኢኻ ከም ሎሚ ተዳኺቡ ይፈልጥን እዩ ኣብዚ መድረክ እዚ መፅኡ ንኤርትራ ወሪረ ከንበርክኻየ ዝብል ሓይሊ ግን ወል እንተኾነ ለቢምካ ይትገብሮን ተመፂኻ ግን ውፅኢት እንታይ ምዃና ክጣፋካ ኣይኮነትን ተመልከቱ የጨረቃ ባህርተኛው የአብይ አህመድ የባህር ኃይል አዛዥ ክንዱ ገዙ በዛሬው ሹመት ሌፍተናንት ጀነራል በመሆን ወታደር ማዕረግ የተደረገለት ሌላኛው ሰው ነው ክንዱ ገዙ ተገኝ ይባላል ክንዱ ገዙ ተገኝ ክንዱ ገዙ የሰቆጣ አካባቢ ተወላጅ ነው የኦዴድ ነባር ሰው ነው በአሁኑ ሰዓት በአብይ አህመድ የባህር ኃይል አዛዥ ተደርጎ የተሾመ የጨረቃ ባህርተኛ ሰሜን ሸዋ የተወሰኑ ሰዎች ልኮ ነበረ በሳፋ ውሃ እየቀዳችሁ በሐበሻ አብይ አህመድ ንኩናት ከጣልዑን ይኽእሉ እዮም ዝበሎም ጀነራላትን ኮሎኔላትን መዓት ሽመት ይብሎ ውልሲ እቲ ኩነታት ብሰፊሕ ዝግለጽ ዘሎ ኣብ ኤርትራ ገጽካ ብወታደራዊ ዓቕሚ ክግበር ዝኽእል ኩነታት ምናልባት ኩናት ኣብ ኩናት ትምክሕታ የድልን እዩ ኣብ ኩናት ፍሉይ ሓይሊ ኢልካ ጃህራ የድልን እዩ ንሕና ግን ከም ኤርትራዊ ኮንካ ክትሪኦ ከለኻ ብድሆታት ካብ ኢትዮጵያ መዋእላ ዝረኣየት እያ ሃገር ከም ናይ ሎሚ ግን ኢትዮጵያ ተመጃሊሓ ከላ ጥዋዕዋዕ ኢላ ከላ ክትፍክረልና ንርኢ ኣለና ቅድሚ ሕጂ ዝነበረ ኩናት ቀሊል ኣይነበረን ወይ እውን ኣቃሊልና ርኢናዮ ንብል ኢና ኣብዚ ሕጂ ዘሎ ኩነታት ግን ምናልባት አብይ አሕመድ ቀጻሊ ብንሪኦ ዘለና ኩናት ዘይተርፍ ምዃኑ ዘይተርፎ እንድሕር ኮይኑ ይምፃእ ጥራይ ኢኻ ትብል
ኣብዚ ሕጂ ዘሎ ኩነታት ጥራይ ይምፃ ኢኻ ትብሎ እምበር ኩናት ንደሊ ሰባት ኣይኮናን ግን ዘይተርፍቲ ኮይኑ ይግበሮ ብኣገይሩ መወዳእቱ ትኬቱ ክስሕብ ምዃኑ ኢና ንፈልጥ ካልእ ኣብቲ ፖለቲካዊ ጉዳይ ክመለስ ከለና ብፍላይ ሕቶ ናይ ባሕሪ ዝበሃል ዘሎ ሓንቲ ኣብዚ ፅብቕቲ ኣርቲክል ተፃሒፋ ነይራ ዎር ኦቨር ዓሰብ ኢዝ ማድነስ ብፍላይ ብወገን ኣምሓራ ኢሊት ናይ ኣምሓራ ነቲ ኩናት ተደጋጋሚ ንኣምን ዘለቀ ማለት እዩ ዝገልፆ ዘሎ ኩናት ንዓፋር ንዓሰብ ኢልካ ዝግበር ኩናት ሓደገኛ ካብ ንኤርትራ ንኢትዮጵያ ዝያዳ ሓደገኛ ምዃኑ እዩ ዝገልፅ ምክንያቱ ኢትዮጵያስ ፖለቲካል ክራይሲስ ኣንደር ኣቢ ይብላ ኣሎ ዲስታቢላይዚንግ ሊደርሽፕ ንኢትዮጵያ ጥዋዕዋ ዓቢልዋ ዘሎ መርሕነት ኣብ ትሕቲ ኣቢ ዘሎ ካብ ፖስት ፕሪቶሪያ actions are portrayed as a strategic move to weaken the TPLF and wage war against Amhara and Eritrea, ethnic division, human rights violation. ስለዚ ኣብ ዘበነ ኣቢ ብድሕሪ ውዕል ፕሪቶሪያ ድማ ክዕርፍ ዝግብኦ ካብ ኩናት ናብ ኣምሓራን ናብ ሸነን ምስ ትግራይ ዘለዎ ኩነታት ድማ ናብ ዝበኣሰ ገፁ ኸይዱ እታ ሃገር መሊሳ እናተረመሰት ትኸይድ ከም ዘላን ኤትኒክ ዲቪዥን ኣብ መንጎቶም ህዝቢ ዘሎ ፍልይ ድማ ኣብ ናይ መወዳእታ ደረጃ በፂሑ ከም ዘሎን dominated by Oromo Prosperity Party is accused of using ethnocentric rhetoric to divide Ethiopia and suppress dissent, human rights violations. ስለዚ ኢትዮጵያ ብብልጽግና ብናይ ኦሮሞ ብልጽግና ዝተባሕተ ምሕደራ ነታ ሃገር መሊሱ ናብ ጫፍ ሽግርን ገለን ይወስዳ ከም ዘሎ ኣብ ኣምሓራ ዘሎ ኩናት initially expected to end quickly, the conflict has lasted over 2 years with massive casualties and destruction. Oromo insurgency, collapse of law and order. ስለዚ አብይ አሕመድ ኣብ ውሽጡ ሃገር እናተፈራረሰቶን እናወደቐትን ኣብ ትኸደሉ ዘላ ደረጃ ንዓሰብ ክመልስ እየ ዝብል ኣጀንዳ ትርጉም ዘይብሉ ዕብዳን ምዃኑ እዮም ዝነግርዎ ዘለው ኢኮኖሚ እንተረኣና እውን inflation and poverty, skyrocketing inflation has pushed millions into poverty. እዚ ናም ዘለቀ ካልእ ኣገዳሲ ኣርቲክል እውን ፅሒፉ ነይሩ ብዛዕባ እዚ ሕጂ ናይ ለውጢ ናይ ሴንትራል ባንክ ኢሎም ኢትዮጵያ ናሽናል ባንክ ተባሂሉ ዝግበር ዘሎ ሃገር ምልእቲ ናብ ኣደዳ ድኽነት ዘእተወ ፖሊሲ ናቶም ሕጂ ድማ ናብ ኣጋ ምውዳቑ ዝኸይድ ዘሎ ቁጠባ ንህዝቢ ናብ ድኽነትን ናብ ሽግርን ዝወድቕ ዘሎ መፃወቲ ናይ ብዙሓት ኤክስፐሪመንታት ኮይኑ ከም ዘሎ እቲ ህዝቢ ዝነግር ዘሎ ስለዚ access to the sea narrative distraction tactic ስለዚ ዕላማ distraction tactic እዩ Abiy's push for access to the Red Sea via Assab is seen as diversionary from internal crisis, risk of regional war. ስለዚ ብሓፈሻ እቲ ዝገብሮ ዘሎ ታክቲክ ነታ ውሽጣዊ ዘሎ ቀውሲ መህደሚ ዝጥቀመሉ ዘሎ እምበር ብፍሉይ ንኢትዮጵያ ከርብሕ ዝኽእል ቁጠባዊ ወይ ከዓ ስትራቴጂካዊ ሕቶ ስለ ዝኾነ ይኮነን እዩ ዝብል ዘሎ ካብኡ ውፅኢልና ሓንቲ ኣገዳሲ ስቶሪ ድማ ክንሰምዕ On the Horn of Africa lies Eritrea, a country often overlooked but of immense strategic importance. Its arid coastline stretches over 1,000 kilometers along the Red Sea, a vital maritime highway connecting Europe and Asia. Every day, container ships and oil tankers pass its shores, carrying goods and energy that power the UK and much of the world. The stability of this route is not just a foreign policy issue, it's a matter of economic security for Britain. Instability here can send shockwaves through global markets. ጋር በተገናኘ የእንግሊዝ የቀድሞ ውጭ ጉዳይ ሚኒስተር አዲስ መረጃ አውጥተዋል። ፓርላማ የቀረቡት የቀድሞ ጠቅላይ ሚኒስተር ኢትዮጵያ በቀይ ባህር ላይ የተሳሳተ ስሌት እንዳትወስድ ነግሬያታለሁ ያሉ ሲሆን የሚኒስተሩ ንግግር እንግሊዝ በቀይ ባህር ምን አገባት እያስባለ ይገኛል። በራፋ ከተማ 4 የእስራኤል ወታደሮች ሕጂ እንታይ እዮም ዝብሉ ዘለው ኣብዚ ኩነታት ተመሊስና ክንሪኦ ከለና ሓደ ካብቲ እንግሊዝ ኣብዚ ሕቶ ናይ ቀይ ባህር ናይ ኤርትራ ወይ እውን ሕቶ ኣብ ጉዳይ ናይ ቀይ ባህሪ ብቐረባ ክትዋሳእ መሪፃ ከም ዘላ እዩ ዝንገር ዘሎ እሱ ድማ ብመንገዲ ፎሬን ሚኒስተራ ይኹን ከምኡውን ጥልያን ኤሮፓ ብዓብዩ ነዚ ጉዳይ ናይ ቀይ ባህሪ ንኣቢ ዝያዳ ንኽጥንቀቕ ዝያዳ ከስተውዕል ዝደፍእዎ ዘለው ኤሮፓውያን እዮም ዝበሃል ዘሎ ስለምንታይ እቲ ምክንያት ቀሊል እዩ ግብፂ ጥልያን ጀርመን ፈረንሳ ብምልኦም ቀይሕ ባሕሪ መትና ይቁጠቦም እዩ ሎሚ ቁጠባ ናይ ዓለም ክትዛረብ ከለካ ዝበዝሐ ትጥቀመሉ ንብረት ናይ ገዛ ካብ ኤስያ እዩ ዝመፅእ ኢንዶኔዝያ ማሌዥያ ቪየትናም ካምቦድያ ቻይና ኢንድያ ፓኪስታን ብዙሕ ሃገራት ብዙሕ እዚ ናይ ኣዝያን ዝበሃል ዘሎ ሃገር ጃፓን ሳውስ ኮሪያ ኩሉ እዚ ሃገራት እዚ ዳርጋ ኢንዱስትሪ ናይ ዓለምና ካብኡ ዝመፅእ ዘሎ ስለዚ በን ገይሩ ዝመፅእ ብቀይሕ ባሕሪ ገይሩ ዝመፅእ ቀይሕ ባሕሪ ተዓፅዩ ማለት ድማ እቲ መነባብሮ ናይ ዘን ሃገራት ንላዕሊ ክትኮስ እዩ ኢንፍሌሽን ይብልዎ እዚ ምንሃር ዋጋታት ስለዚ ናይ ቀይሕ ባሕሪ ፀጥታ ካብ ንኣሜሪካ ንላዕሊ ብቐጥታ ንኤሮፓ እዩ ዝፀሉ
እንግሊዝ ዝበሃል ድማ ኣብ ጫፍ ናይ ፀገም በፅሑ ዘሎ ስለ ዝኾነ ተወሳኺ ብኤክስተርናል ፋክተርስ መፅኡ ነቲ ቁጠባ ክርብሽ ዝኽእል ኩነታት ፈፂምካ ክፃወርዎ ኣይደልዩን እዮም ዘለዉ ከምቲ ትሪእዎ ዘለኹም ስፍሓት ናይ ኤርትራ ኣብ ቀይሕ ባሕሪ ኣብ ግምት ኢቲኻ ድማ እቲ ቀንዲ ናይ ፀገም ቦታታት ንሑቱ ክቋፀርዎ ይክእሉን እዮም the only way ነቲ ኩነታት ንግዚኡ ዝኾነ ክገብሩ ኮይኖም ምስ ኤርትራ እዮም ዲል ክገብሩ ዘሎ ምክንያቱ እንተወሓደ ምስ ኤርትራ ተፀጊዕካ ብምኻድ ንግብፂ ክትልምን ትኽእል ንውሕስነት ግን ናብ ኤርትራ ተፀጊዕካ ክትከደሉ ትኽእል መንገዲ ክትፈጥር ስለ ዘለካ ስለዚ ኤርትራ indispensable መተካእታ ዘይብላ ኣድላይትን ተደላይትን ሃገር ኣብ ቀርኒ ኣፍሪካ ኮይና ኣላ እዚ ኩነታት እዚ ድማ ኣብይ ኣሕመድ ኩናት ክጅምር እየ ዓሰብ ክወስድ እየ ገለ ክገብር እየ ዝብል ድራማ ክጅምር ከሎ እንታይ ዝብሎም ዘሎ ንዓታቶም ነቲ ረብሓናትኩም ክርብሾ ፀገም የብለይን እዩ ዝብሎም ዘሎ and they will not allow that ከፍቅዱሉ ይኩኑን ምክንያቱ ንሳቶም ንባዕሎም ረብሓናቶም ኣቐዲሞም ክሰርሑ እዮም ረብሓናቶም ድማ ንዓታቶም እንተወሓደ እቲ ነገራት ከም ዘለዎ ንክቕፅል ንኤርትራ ፅቡቅ ዝኾነ ፕሮቴክሽን ክንባክን ክእል ኣለና እንተኾነ ምስ ኤርትራ ፅቡቅ ዝኾነ ዝምድና ክንፈጥር ክንፅዕር ኢና እንተዘይሰለጠ ግን እንተወሓደ ኣብይ ኣሕመድ ክገብሮ ዝኽእል ዕንደራታት ክጥንቀቕ ከም ዘለዎ ፃቕጢ ክንገብር ክንክእል ኣለና ምክንያቱ ነቲ መንግስቲ ኢትዮጵያ ዝገብርዎ ኣስተዋፅኦ ብዙሕ ኣበርክቶታት ስለ ዝገብርሉ ፅልዋ ኣለዎም እዩ ስለዚ እቲ ኩናት ይኹን ዕግርግር ወይ እውን ዳንኬራ ናይ ወገን ኣቢ ክመፅእ ዝኽእል ዎች ኣውት ተጠንቀቕ እዮም ዝብልዎ ዘሎ እዚ ድማ እንታይ ዘርኢ ዘሎ እቲ ረብሓታት ኩሉ ነገራት እቲ ኣብ ከባቢና ዝካየድ ዘሎ ኩነታት ንኤርትራ ኢንዳይሬክትሊ ከም ትረቢሕ ዝገብራ ዘሎ ብተደጋጋሚ ኣብዚ ቻነል ድማ ከመይና ንብል ኤርትራ ሳላ ዝመከተት ሳላ ፅዒራ ዝሓለፈት ወላ እውን እቶም ንኤርትራ ዝፀልኡ ንስለ ጥቕሞም ክብሉ ኣብ ጎኒ ኤርትራ ንክኾኑ ይግደዱ ኣለዉ ንጥቕሞም ንኤርትራ ክርብሑ ኢሎም ኣይኮኑን ንኤርትራ ስለ ደንገፁላ ወይ ህዝቢ ኤርትራ ወይ ገለ ስለ ዘገድሶም ኣይኮኑን ንጥቕሞም ክብሉ ነቲ ረብሓ ናይ ኤርትራ ንክሕሉ ወይ ንኤርትራ ናፅነታን ልውላውነታን ካብ ዝኾነ ይኹን ዕንደራ ድማ ዝኾነ ይኹን ኩናት ዘይተደልየ ኩናት ከይመፅእ ጠጠው ንምባል ክሰርሑ ከም ዝኽእሉ ሕጂ እንታይ ጥቕሚ ዘለዎ እዚ ምናልባት ግዜ ንኣቢ ክሽምትሉን እዮም ከምዚ እንተኮይኑ ኢሉ ዝግምት ኣሎ ግዜ ምሽማት ኣብዚ እዋን እዚ ክሪኦ ከለኹ እወ ንዓና ካብ ምዕባለን ገለን ክዕንቅፈና ክፍትን ንኽእል እዩ ኣብይ ኣሕመድ እቲ ሕቶ ግን ግዜ መጠን እቲ ኩነታት ከም ዘለዎ ተቐፂሉ መጠኑ ኣቢ ከይተኮሰ እውን ክጠፍእ ይኽእል እዩ ምክንያቱ ኣብ ኢትዮጵያ ዘሎ ቅልውላው ክንምንታይ እናናሃረ ይኸይድ ከም ዘሎ ንሪኦ ኣለና ኣብ ኤርትራ ቅልውላው የለን ጉዕዞ ናይ ምዕባለናን ግስጋሰናን ክዕንቀፍ ይኽእል ነቲ ሞመንትም ጠጠው ከብሎ ወይ ክዘራርግዎ ክእሉ ዳ እምበር ኤርትራ ኣብ ኩናት ሓድሕድ ወይ እውን ካልእ ፀገም ኣይኮነትን ዘላ ስለዚ እቲ ሕቶ ዋላ እኳ ኣቢ ግዜ ክሽምት የኽእሎ እንተበልና እቲ ዘሎ ኩነታት ውሽጣዊ ኩነታት ናይ ኢትዮጵያ ኩናት ድዩ ቁጠባ ድዩ ናይ ዕዳ ሽግር ድዩ ናይ IMF መጠንቀቕታታት ድዩ ኩሉ ተሓሒዝካ ደሚርካን ክትሪኦ ከለኻ ሪስክ ንዓቢ ኣብ ስልጣን ንክፀንሕ ወይ እውን ከም ዘለዎ ንክቕፅል ዝዓበየ ብድሆ እዩ ዘገጥሞ ዘሎ ስለዚ ዩኬ ጣልያን ስዑድያ ካልኦት ሓይልታት ኩላቶም ብፍላይ ሃገራት ኤውሮጳ ካናዳ ይኹን ካልኦት ነዚ መስመር ናይ ንግዲ ንምውሓስ ዝግበር ዘሎ ፃዕሪ ዝያዳ ንዓና ከርባሓና ዝኽእል ኩነታት እዩ ካልእ እውን ኣሎ ኣብዚ ባዕሎም ዝብልዎ ዘሎ ኣተሓሒዝና ክንሪኦ እዚያ ስምዕዋ ልካ ሀውቲን እየመታች ያለ እንዳለ ሊባኖስ ውስጥ እየመታች እንዳለችው ማናት የመን ላይ ሀውቲን እየመታች ሊባኖስ ላይ እየመታች እንደዚሁም ሐማስን እየመታች እንዳለች ሁሉ ኳታር ላይ ማለት ነው ኤርትራ ልትመታ ትችላለች የሚል ግምት ይዘን ተነስተን ነበር ይሄ ግምት ዝም ብሎ ጎሲፕ አይደለም ምንድነው መረጃዎቹ የሚለው ነገር ስናይ አልቡራን ከኤርትራ ጋር ያለውን ጦሮችን ምንድነው ያየር ኃይሉ አምጥቶ አስመራ አስቀምጦ ነበር ከዳጋሎ ለማሸሽ ማለት ነው ይሄ አልቡራን ደግሞ በዋነኝነት ድሮኖች የኢራን ድሮኖች ለሃውቲ የሚደርሱ በአልቡራን በኩል ነው ስለዚህ በቀጥታም ሆነ በተዘዋዋሪ ለሃውቲ የሚደርሱ ድሮን ኤርትራ ላይ ተደብቋል የሚል መረጃ አለ አንድ በለው እስራኤል ከም ትሪእዎ ዘለኹም እዚኦም ሰባት ዚያቶም ዴስፐሬሽን ሓንሳብ ሰራዊት ናይ ሻዕብያ ኣብ غزة ተራእዩ ይብሉ ሕጂ ድማ እስራኤል ንኤርትራ ክትሓርም ትኽእል እያ ምክንያቱ እቲ ናብ ሑቲ ዝኸይድ ዘሎ ድሮናት ይኹን ኣፅዋርሲ ካብ ኢራን መፅዩሲ መጀመርያ ንኤርትራ ይድኸይድ ካብ ኤርትራ ገይሩ ድማ ኣታዞም ሰባት ዚያቶም በርዶ ጂኦግራፊ ርድኦም ኢራን እኮ ብኔው እያ ዘላ ንሑቲ ክትቦም ተደልያ መፅያ እያ ትቦም እንታይ ክትገብር እያ ናብ ኤርትራ ገይራ ካብ ኤርትራ ትሰድሎ ካልኣይ ድማ ኤርትራ ኣብዚ ጉዳይ እዚ ምስ እስራኤል ዘቀራጩ ኩነታት እውን የብላን እንታይ እዚ ግን እቲ ቀይሕ ባሕርናትና ببزحات هجرات يدلو سلو نساتهم جيوبوليتيكاوي حيلي يبلومن هجراتنا عتاتهم أقدمهم أبقونهم كوينهم كم تقدم أنصار إيرترا نخدو نخجزجزو
ዝኾነ ይኹን ድፊት የብሎምን ምክንያቱ ብቐጥታ ምስ ኤርትራ ከዘራርቡ ንረብሓናቶም ምስ ኤርትራ ዲስካስ ንክገብሩ ስለ ዝቐለሎም እቲ ኩነታት ናይ ኢትዮጵያ ድማ ምቹ ድሕሪ 5 ዓመት ኢትዮጵያ ከመይ ኩነታት ክትልያ ኢልካ ክትግምታት ትኽእል ሃገር እውን ኣይኮነትን ስለዚ እንታይ ዝብሉ ዘሎ በቃ ኣብ ህውተታ ኣትዮም ኣለዉ ክንብል ንኽእል ኢና ሓንሳብ እስራኤል ክትሃርማያ ሓንሳብ ኢራን ክትመፅያ ናብኡ ሓንሳብ ኣሜሪካ ከምዚ ክትገብር እያ በቃ خلاص ከማ ክብሉ ክነብሩ እዮም ነታ ዘላቶም ግዜ ሓሕማቑኩም እዩ ምክንያቱ ባዕላቶም ሽግሮም ክፈትሑ ዓቕሚ ዘለዎም ሃገር ስለ ዘይኮነ እጂ ናብቲ ዝበሃል ዘሎ ዓበይቲ News, the UK, Canada and Australia are formally recognizing a Palestinian state. Pressure is growing on Israel to end the war in Gaza in the run-up to next week's United Nations General Assembly, despite strong opposition from Israel and the US. Israel's Prime Minister Benjamin Netanyahu said recognition would endanger Israel's existence and constitute an absurd reward for terrorism. More than 140 countries have already recognized a Palestinian state. British Prime Minister Keir Starmer said their widely anticipated decision is aimed at reviving hopes of peace for Palestinians and Israelis. ከም ንሪኦ ዘለና ጉዳይ ናይ ፈለስጢን ወላ እኳ እስራኤል ብደገፍ ናይ ኣሜሪካን ናይ ካልኦት ኤውሮፓን ኣብ ታሪክ ብፍሉይ ክቕመጥ ዝኽእል ስምብራት ኣቐሚጦም ኣብ ልዕሊ ህዝቢ ቃዛ ዝፈፀምዎ ስቃይ ምናልባት ንሓዋሩ ዘይሕከኽ ታሪክ ሰሪሖም እንተለዉ ኣብ መወዳታ ክትብሎ ትኽእል ኢኻ ኤውሮፓ መራሕቲ ኤውሮፓ ብፍላይ ዩኬ ፍራንስ ኣብዚ ሕጂ ፍራንስ ዩኬ ካናዳ እና ኣውስትራልያ ሰለስተ ካብተን እንግሊሽ ተዛረብቲ ፋይቭ ኣይስ ዝበሃላ ዝነበራ ኣሜሪካ ምስተን እንግሊሽ ዝዛረባ 5 ሃገራት ካናዳ ኣውስትራልያ ዩኬ ኒውዚላንድ እና ኣሜሪካ ዝበሃል ዝነበረ ተን ሰለስተ ንፈለስጢን ከም ሃገር ሬኮግናይዝ ክገብርዋ ወሲኖም እዚ ድማ ንነተንያሁን ናቱ ዕንደራን ናይ ብሓቂ ኣብ ገፁ ቤላ ገይሮም ከም ዝፀፍዕዎ ዝፍለጥ ሽማዊ እኳ እንተኾነ እቲ ዘለዎም ደገፍ ካብኡ ናብ ህዝቦም ስለምንታይ ከምኡ ገብሩ ኣለዉ ነተንያሁ ከምኡ ድማ እቲ ኤይፓክ ወይ እውን እቲ ናይ እስራኤል ብገንዘብ ንፖለቲከኛታት ገዚኦሞ ዝነበሩ ኣብ ናይ መወዳእታ ደረጃ ይበፅሕ ስለ ዘሎ ህዝቢ ስለ ዝተላዕለ እቶም መራሕቲ ነዚኣ እንተዘይገይሮም ካብ ስልጣኖም ክጓሓፍኾም ዝኽእሉ ይርድኦም ስለ ዘሎ ከይፈተው ኣብ ጎኒ እቲ ህዝቢ ኮይኖም ነቲ ትክክለኛ ነገር ንክገብሩ ይብገስ ኣለዉ ነተንያሁ ብዙሕ ምፍርራሕ እዩ ዝገብር ዘሎ ንዓለም ንፖለቲካ ናይ ዓለም ኣካላይ ፅፍሪ ውፅኡ ንነዊሕ እዩ ዝኸይድ ዘሎ ሕጊ ይኹን ገለ ይኹን ዘይግድሶ ከም ድሌቱ ክኸይድ ዝኽእል ድሌቱ እናገበረ ተሓታትነት ዘይብሉ መንግስቲ ከም ዘለዎን ዋላ 60,000 ዋላ 70,000 ይቕተል ብካሜራ ዝተቐድሐ ይኹን he doesn't care ቅድሚ ሕጂ ዝፈረመ ውዕላት ቱ ስቴት ሶሉሽን ዝብል ኣይግድሰንን እዩ ኣይገብሮን እየ ብምባል ንብሙልኣ ክጥቕለላ ጥራይ ዘይኮንኩሲ ዓባይ እስራኤል ክሃንፅ ኢሉ ኣንፃር ኩሉ ዝኸይድ ዘሎ እዩ ሕሉፍ ሓሊፍዎ ነቶም ጎረባብቱ ዘይኮነስ ንቀጠር ዝኣክል ክሃርም ዝኸኣለ ካብ ፀቢቑ ርሒቑ ዘሎ ኣብ ኢራን ዝገበረ ኩናት ርኢና ኣብ የመን ዝግበር ዘሎ ርኢና ኣብ ቱኒዝያ መጥቃዕቲ ገይሩ ኣብ ሱርያ መጥቃዕቲ ገይሩ ኣብ ሊባኖስ ክሳብ ሕጂ ትማል ኣብዘን ዝሓለፋ ክንደይ ሰዓታት ኣብ ሊባኖስ ብዝገበሮ መጥቃዕቲ 4 ኣሜሪካውያን ቀቲሉ ኣሎ 4 ሰለስተ ካብኦም ቆልዑ ኣሜሪካውያን ኣብቲ መጥቃዕቲ ተቐቲሎም ኣለዉ ኣሜሪካ ኣብ ዝኾነ ይኹን ሃገር ዜጋናታ እንተዝቕጠል ነይሩ ዓብ ድራማ መገበረት ነይራ ኩናቱ ማወጀት እስራኤል ተቐቲላቶ ግን ወሲምካያትም እያ ናይ ብሓቂ እዩ ዘሕፍርን ውርደት እዩ ውርደት ኢና ንርኢ ዘለና but this is the reality ስለዚ ነተንያሁን እስራኤልን ካብ ግዜ ናብ ግዜ ዝነበሮም ፅልዋዕ እናሓሰሰን እቲ ኩሉ ንዖም ዘጣቅዕ ዝነበረ ሓይሊ ድማ ኣንፃሮም እናኸደ ይኸይድ ኣሎ እዚ ድማ ዓብ ስጉምቲ እዩ ክነዓቕ ዘይክእል ስለዚ ኤርትራ ነኺሳን ተቐፂላ እቲ ኣብ ኣንፃር ኤርትራ ዝግበር ዝነበረ ድራማ ኣብ ናሓትሕዱ ተባሊዑ ብዙሕ ሓይልታት ይወድቁ ኣለዉ እቲ ምውዳቓ ድማ ካብ መንም ነገር ዝምውዳቕ ናይ በዓል እስራኤል ናይ ነተንያሁ ምውዳቕ ንኤርትራ እዩ ዝጠቅም ንካልኦት ይጠቕሞም እዩ ንፈለስጢማውያን ዝያዳ ክጠቕሞም ግን ኤርትራ በዚ ስርዓታት እዚኣቶም ብዙሕ ዋጋ ዝኸፈለት ሃገር እያ ንኢትዮጵያ ድማ ኩሉ እዚ ሕጂ ዝግበር ዘሎ ቀውሲ ፀገማይ ኩሎም እዞም ሓይልታት ሓያላት ከለዉ ንኢትዮጵያ ቀዳምነት ገይሮም ንዓዓ ገይሮም በኣ ገይሮም ኣብ ልዕሊ ኤርትራ ኣጀንዳ ዝሰርሑ ዝነበሩ እዮም ስለዚ ዋላ እኳ ንፈለስጢማውያን ብዓይኒ ሰብኣዊ ርኢና ኣብ ጎኖም ደው ይብል ተለኹ ኩሉ ግዜ ክድግፎም ደሊ ተኾኑ እቲ ሰብኣዊ ጥራይ ዘይኮነ ዋላ ፖለቲካዊ ትርጉም ናቱ ንኤርትራ ዓብ ትርጉም ዘለዎ ከም ኤርትራ ኮይንካ ክትሪኦ ከለኻ ሓደ ናይ ብሓቂ ግፍዒ ኣብ ቃዛ ዝፍፀም ዘሎ ስለዚ በዚ ዓይነት ጥራይ ኣብ ጎኖም ክንድገፍ ንኽእል ግን ኣብ ልዕሊ ድማ ንዓና ንኤርትራውያን ፖለቲካዊ ትርጉም እውን ኣሎ እዚኣ ኣተሓይስካ ምርኣይ ኣገዳሲ እዩ In the face of the growing horror in the Middle East, we are acting to keep alive the possibility of peace and a two-state solution.
That means a safe and secure Israel alongside a viable Palestinian state. At the moment, we have neither. Ordinary people, Israeli and Palestinian, deserve to live in peace, to try to rebuild their lives free. إذا حدا كابتوم نتوم إسرائيلويان أمانة ناتوم جزءون كحجزهم زخلين زخونة مراحم مخانو زنجر زنبرة سبيو أنت هنا البوليتيكا نجارات كتعرض ليكيلكا حما أطري نجبرك تخيلك نتنياهو كم دليتو كقصل خليسون كقصل سلازيكل زلوا ودقف ناون كل قلي خيس سلازلو كابسلت أنك ورد زبل دمس إدما نبرت عسل زغيز زلو نايك الدنيو سلت عنهم كرسون نعوز استغاخلو له نجارات كجبر سلازي نزاس قمت زوسدا يوكي نزب غازا نزب فلسطين دنجيس يكون نتا كرسو زغد سو نجار سلازغوني يزغبر زلو at the end of the day اتنقحت أب أمريكا يكون أب أوروبا نزي يمثل. Enemy. It is. If you were on the left, you are not my enemy. It is with pride that we announce our next guest. Thank you, Jack, for coming on. No problem, Tucker. Thanks for having me on. I think it's important that we have a moment like this where we try to bring the country together. Amen. I so. زيوم تريوم زلهم أب نورمال جزء بفتم كراخة زي كل يوم. بيمان زلوا حلف زبالنايتهم ديمقراطس بحالو ليفت زبحالو ليبرالس بحالو ميديان ناتهم أدفوكيتن ناي غزة ناي إسرائيل ناي غزة ناي فلسطين عبد دقافني بس أقام زلوا دم تحكي كارلسن حدا كابتم علولاتنا يماناي كم في تباهي لمز فلوت فارراي زبحالو ناي دونالد ترامب عبد بيزنا بري كلتيهم بحرك زرار بجمير مالو العلامات مانتاي أقام يمانن يلو مقاقيل تسقطنا زلص على أيو مغنياتو نحن أمريكا ربح زقد سنة تقينو نحتنا خن بالع كلنا من يزرب حل زلوا يمزل زلوا نتنياهو يزرب حل زلوا نتنياهو نتيج أقام زبحال بوليتيكا نتيج ميديا ناتو زقاصر أيوداويان يوم نتيجة ما زبحال زقاصر وساميم نعنا نبأسو نحتنا أجندنا إسرائيل تقدم زقبرو زلوا يوم سلزي نحتنا نبأسو له مغنيات كل يبلون سلاينا أستوعبنا خنفلت علينا I think إذا تزعبيه ستيتيو تزعبيه وتصيت أب أمريكا ما تيزلوا زيز بالزلا بوليتيكا أمريكا أكلت تستمغلن حزب نربحها أمريكا يكون نربحها إسرائيل ينيريم زبون مغنياتو كل 77 استبعثوا له معدي فترة ليز بهالزر واسم يكونوا تفلتوا 77 استبعثوا تتبعثوا معدي أي بلعنيهم أوزنا برجاش هذا ما نساتهم حتى دم فجوز قبلوا بيلا بالعكوتسي سلزي لك نخلت يوم بايسكا أجندها كتسال تخل إسرائيل بيلا جرات تقامل نيرة أجريوه እቲ ሚድያ እቲ ኢንፍሉዌንሰር ዝበሃል ጸላዊ ከመይ ኢሉ ብሓደ ይመጽእ ከም ዘሎን ናይ እስራኤል ዝዓበየ ናይ ነተንያሁ ዝዓበየ ሓደጋ ድማ ኣብዚ ዘሎ Strongly agree. Wake up. Because I am telling you this is not a battle between left and right. Marjorie Taylor Greene. We have እዚኦም ትሪእዎም ዘለኹም ድማ ክልተ ኣብ ኖርማል ግዜ ብሓደ ክረኣዩ ዘይክእሉ እዮም እታ ጓል ኣንስተይቲ ናይ ሪፐብሊካን أخراري دقافيت ناي دونالد ترامب زنبرت ياتخا ناي صقاب نايتهم ديموكراتس جيجن كلتيهم بحدك شرح جمير مالو سلازي اتهم انفلونسرز ات بوليتيكا كلاتهم تاع اسرائيل زي تجوزهم نغرات كلهم يردوهم على تكون ذا يردوهم على زغيم زي بدحر مغارجا بتنا اي باك غنزب زفطر زلو درامامبر نحنا نامريكا نمربح صقماي محلونا نزبل زرباي نغصب رايو كما يغيرهم يشرحوا خم زلو ازي دما تزل على درجه حدقا ولا تستغتل شارلي كيرك ناتو مقتالون مزز تحاز مخانو يوم زارب زلو. We have to now meet in the middle. Do you think that America should just cut ties with Israel altogether? What's your definition of cut ties? Like stop funding them, stop being a military arm? Yes, that's what I would say. Again, is it three was a long time asasali? Is yom dema Mahdi Hassan zbal hada kaptom na itsaga media yu እቲ ድማ ምስ ራይት ዊንግ አክቲቪስትስ ተራኺቡ ብዛረበሉ ዝነበረ እዩ ንእስራኤል ምሕጋስጦ ተበልናዮ ከመይ ተባሂሎም ክልቲኦም ተሰማሚዖም ሓደ ብሓደ እቲ ንሪዮ ዘለና መድረኽ ናይ ብሓቂ ኣብ ዘገርም ደረጃ በፂሑ ከም ዘሎ እዩ ዝንገር ዘሎ Congresswoman Greene, so please, thank you, because I know that you now have a target on your back, and I'm sure you're being called all sorts of ridiculous. እታ ፖለቲከኛ ሪፐብሊካን እያ እታ ሚድያ ድማ ዴሞክራሲዮም እዚኦም ብሓደ ክሰርሑ ዘይክእሉ ነገራት እዮም ብሓደ ተራኺቦም ተዘራረቡን ክመሳገኑን ኢና ንርኢ ዘለና again this is another sign ናይ ሚድያ ኮንትሮል ዝነበራ እስራኤል ኣብ ሪል ታይም ተኸስሮ ከም ዘላ እዩ ዝንገር ዘሎ ድምር ናይ ዝኩሉ ንሪኦ ዘለና ድማ እቲ ሚድያ ክሳዕ ክንደይ ነቂሕሉ ከም ዘሎን እስራኤል ድማ በዚ መንገዲ እንተቐፂላ
ዓበይ ሓደጋ ይፅበያ ከም ዘለዎን እቲ ኣብ ሚድያ ምቁፅፃር ዝነበራን ህዝቢ ቤላ ጌራ መቃቂላ ትጥቀመሉ ዝነበረት ሎሚ እቲ ህዝቢ እናተረድኦን ኣንፃራ በብኩሉ በብዓቅሙን በብወገኑን እናተሰለፈ ይኸይድ ከም ዘለዎን እቲ ፖለቲካ ናይ ኣሜሪካ ድማ ፀላእዩን ፀገሙን መን ምዃኑ ፅቡቅ ገይሩ ክርድኦ ጀሚሩ ኣሎ and this is not going to be good for ኣሜሪካ እዚ ፅቡቅ ንእስራኤል እዚ ፅቡቅ ነገር ክኸውን ከም ዘይኮነ እዩ ዝንገር ዘሎ and this is a very interesting still ንዕኡ ንምጥሓን ዝግበር ዘሎ ፃዕሪ ናይ ብሓቂ እስራኤላውያን ነቲ ተሪፉ ዘሎ ሚድያ እዞም ክልቲኦም ፖለቲከኛት ረይዎም ክልቲኦም ኮንግረስማን ሪፐብሊካን ዴሞክራት እዮም ንሓድሕዶም ክመሳገኑ ከለዉ ከምዚ ኣብ ፖለቲካ ናይ ኣሜሪካ ሰዓት እዩ ዘጋጥም ነይሩ ብፍላይ እስራኤል ኣይተፍቅድን እያ ነይራ but now it is happening because ነቲ ዝነበሮም advantage ዝያዳ ስለ heard him more in his district by saying nice things but wherever you are on his ideology he's a profile in courage I mean he's got billions of dollars being spent against him he's got billions of dollars because people don't want the እዚ ድማ ኣብ ኮንግረስ ቶማስ ማሲ ዝበሃል ከም ድማ ኣሜሪካን ኮንግረስ ክልቲኦም እዚኦም ከዓ ኣብ ክልተ ጫፋት ዝነበሩ እዮም ንሓድሕዶም ክደጋገፉ በጃኹም ነቲ ቶማስ ማሲ ዝበሃል ብብዙሕ ገንዘብ ናይ እስራኤላውያን ኣንፃሩ የጥቅዕዎ ስለ ዘሎ ሓግዝ ወይ ዝብል ዘሎ ከምዚ ይበሃል ኣብ ኖርማል ግዜ ስለዚ እቲ መድረክ ክሳዕ ክንደይ ተቀያይሩ ከም ዘሎ ኢና ንርኢ ዘለና ነዚ ኩነታት እዚ ነተንያሁ ነዛ ብድሆ እዚኣ ክሰግራ ድያ ይሰግራን that's going to be another topic ካብ ወፂና ኣብ ካልእ ምስ ንሰግር ካብ ፖለቲካዊ ነውፅ ናብ ካልእ ፖለቲካ መጀመርያ ኣብዚ ንኸይድ Does that require boots on the ground? Does that require boots on the ground? We'll see what happens with Bagram. We're talking to Afghanistan. It should have never been given up. It was the most embarrassing day in the history of our country. There's no reason to give it up. I was leaving Afghanistan. I was leaving. I was the one that got it down to 5,000 soldiers, but we were going to keep Bagram, the air base. I said it yesterday, and we had an incredible trip, as you know, to UK, and I said it during the press conference. It's one of the most powerful runways ever built in terms of weight, length, and load, what it could take. And we እንታይ ዝብል ዘሎ ኣብዚ ኸ ዶናልድ ትራምፕ ንኣፍጋኒስታን ማለት እዩ ተሳዒሮም ካብ ድሕሪ 20 ዓመት ሃዲሞም ንብረቶም ከይጠርነፉ ሃዲሞም ዝወፅሉ ግዜ ነቲ ንሕና ዝሃነፅናዮ ኤር ቤዝ ሓደ ምለሱልና እንተደየለ ምሳኹም ኩናት ክጅምር ወይ እውን ብርቱዕ ስጉምቲ ክወስደልኩም ይብሎም ኣሎ ኣብ ልዕላዊ መሬት ናይ ፓኪስታን ሲ ጎሪሮም ጎቢጦም ሒዞም ከለዉ ናቶም ዝነበረ ቤዝ ማለት እዩ ግድን ትመልሱልና ይብሎም ኣሎ ልክዕ ከምዚ ቃኘው ዝነበረ ቃኘው ቀደም ኣሜሪካ ነይሮም እዮም ንሕና ስለ ዝነበርናዮ ምለሱልና እንተደየለ ሓደጋ ክንወጥቀኩም ኢና ምባል እዩ ኣብ ካልእ ዓለም እዚ ነውሪ እዩ ንኣሜሪካ ግን ነውሪ ዝበሃል የለን ባፅሓቡና ወይ እንተደየለ ክንጭፍጭፈኩም ኢና እዮም ዝብሉ ደይናትካ ማለት እዩ እዚ ከዓ እቲ ዕንደራ ናይ ኣሜሪካ መጉልሒ ናቱ እዚ እዩ ጎቢጥካ ሒዝካ ዝሃነፅካዮ ኣብ ሓደ ገዛ ልክዕ ከምዚ እንዳ ኣብ ዝብልዎ ዘለዉ ኣብ ባፅዕ ዝነበረ ሓይሊ ባሕሪ ንሕና ኢና ሃኒፅናዮ እንታይ ክትገብር ሃኒፅካዮ ንረብሓኻ ጎቢጥካ ናይ ኤርትራ ስለ ትጥቀም ዝነበርካ ሃኒፅካ ሃኒፅካ ኮይንካ ስለዚ ብዛዕባኡ ክትሓትት ክትሓፍሪ ዝግባካ ጥልያን ኣብ ኣስመራ ዝሃነፅኮ ገዛውቲ ሃቡና ክትብል ማለት ኮይ ወይ እውን ስለዚ እንታይ ማለት እዩ ንሓደ ሃገር ንሓደ ህዝቢ ገዚእካ ዝሃነፅካዮ ንጥቕምካ ንኽትምዝምዝ ኢልካ ዝሃነፅካዮ ተመሊስካ ብዛዕባኡ ትሓትትን ኢኻ ግን ከም ንሪኦ ዘለና ኣሜሪካ ሕፍረት ይኹን ስክፍታ ዘይብላ ሃገር ስለ ዝኾነት ነቲ ንሕና ዝሃነፅናዮ መለሱልና እንተዘየለ ብርቱዕ ስጉምቲ ይፅበየኩም ኣሎ እዮም ዝብሉ ዘለዉ ብዝኾነ እዚ ክብሉ ከለዉ እንታይ ገዲፎም ከይዶም ነይሮም እዩ ዝበሃል ዘሎ እዚ እዚ ትሪእዎ ዘለዎም ኩሉ እዚ ኣፅዋር እዚ ኣብ ኣፍጋኒስታን ገዲፎም እዮም ከይዶም ኩሉ እዚ ትሪእዎ ዘለዎም ኣፅዋር ኣብ ኣፍጋኒስታን ኣሜሪካ ገዲፋተይ ሃዲማ 4 ቢልዮን ዲዋላ 5 ቢልዮን ዝትመን ኣፅዋር ብዙሕ ነገር ገዲፋያ ሃዲማ ወፂኣ ኣሜሪካ ምክንያቱ ኣብቲ ግዜ እቲ ስለተሳዕረት ህድማ እዩ ነይራ ወፃፃናቶም ኣብዚ ካፍር ገይረ ነይረ ዘስደመም ነይራ ኣብ 2022 እዩ ኣብ ዘመነ ጆ ባይደን ዘጋጠመ እዩ ስለዚ ከም ንሪኦ ዘለና ሃዲሞም ወፂኦም ሕጂ ድማ ነቲ ኣፅዋር ነዚ ኣፅዋር ዝገደፍናዮ እውን ሃቡና ክብል ጀሚሩ ሎ ዶናልድ ትራምፕ ስለዚ ካብ ውጋ ሃዲምካ ወፂኻ ነቲ ዝተማረኻ ኣፅዋር ምለሱልና ዝበሃል ዘበን ኣብ ኣሜሪካ ጥራይካ ትሰምዖ እዚ ካልኣይ ድማ ኣብ ኢትዮጵያ ድማ ክንሰምዖ ጀሚርና ኣለና ማለት እዩ ስለዚ እቲ ዘሎ መድረክ እቲ ዘሎ ኩነታት ናይ ብሓቂ ዘገርም እዩ ኣፍጋኒስታን ድማ ከም ዝበሃል የለን ንሕና ንመልሰ የብልና ወላ ንህበ የብልናን እዮም ዝብልዎም ዘለዉ into Afghanistan, of course, for those who don't know, it is a landlocked country. The other side, if you go to the other side, the non-Pakistan side, that really is Iran. So obviously nothing we were doing there ever came through Iran. So by virtue of a number of necessities, if you will, Bagram became this major hub for all of our activity. That's where things tend to center was on Bagram. And of course, ከም ንሪኦ ዘለና ዶናልድ ትራምፕ ኣብ ኤክስ ናቱ if Afghanistan doesn't give
Bagram air base back to those that built it, the United States of America, bad things are going to happen. ስለዚህ ነቲ ንሕና ኣብ ሃገርኩም ወሪርና ህዝብኩም ኣበዛቢስና ክንገዝኣኩም ከለና ዝሃነፅናዮ ኤርቤዝ ተደሂብኩምና ሕማቅ ነገር ከጋጥመኩም ኢሉ መጠንቀቅታ ኣበይ ክፅሒፍሎም ነይሩ ስለዚ ንሪኦ ዘለና ኩነታት ዓለምና ናበይ ገፃ ትኸይድ ከም ዘላ ንምስትውዓል ዝኣክል እየ ዝገብሮ ዘለኹ ግን this is a special season ኣብ ፍሉይ ወቅቲ ኣብ ፍሉይ ግዜ ኣብ ፍሉይ መድረኽ ንነብር ከም ዘለና ንኸተስተውዕሉ ኢና ንነግረኩም ዘለና ንቐፅል ካብ ሕማቅ ናብ ዝገደደ ድማ ክንከይድና Yet another massive attack across Ukraine using more than 600 drones and missiles as President Trump is set to sit down with Ukrainian President Zelensky at the UN General Assembly this week. Fox News senior strategic analyst, retired four-star General Jack Keane joining us now. General, good morning. Thank you for joining us. What do you make of yet another attack? As we mentioned, 600 attack drones. You got, I think, 8 ballistic missiles, 32 cruise missiles, some of it launched even in the western part of Ukraine. Your reaction? Yeah, well, you gotta know where Putin's head really is. You know, he's 3.5+ years into this war. እንታይም ዝብሉ ዘለዉ ራሽያ ድማ ንዩክሬን መመሊሳ ትጭፍጭፋ ከም ዘላን ልዕሊ 600 ድሮናት ብልዕሊ 600 ድሮናትን ካል ሚሳይላትን ገይሮም ተወሳኺ መጥቃዕቲ ይገብሩ ከም ዘለውን እቲ ኩነታት ድማ ናብ ዝገደደ ኩነታት በቲ ብኔቶ ዝግበር ዘሎ ኔቶ ክሳተፍ ይኽእል ዶ ገለዶ ኣብ ዝበሃለሉ ዘሎ ፑቲን ብፍጹም ድንብርፅ ከም ዘይብል ዘሎን መመሊሱ ሓይሊ ይጥቀም ከም ዘሎን ሓይሊ ናቱ ድማ እናበርትዐ ይኸይድ ከም ዘሎ እዩ ዝንገር ዘሎ ስለዚ ኩነታት ናይ ኤውሮጳ ድማ ከም ንሪኦ ዘለና ኩነታት ናይ ዩክሬን ማለት እዩ ካብ ናይ ዩክሬን ሓሊፉ ብኤውሮጳ ደረጃ ንኸይከውን ዘሎ ስጋት ይቕፅል ኣሎ ኣሜሪካ ዶናልድ ትራምፕ ድማ ኣብ ብዙሕ ነገራት ኣትዩ ስለ ዘሎ as we can see ብፍሉይ ኣብዚ ኩነታት እንታይ ክገብር ክእል ክሳብ ሕጂ ዝተነፀረ የለን ግን ከም ንሪኦ ዘለና ናብዚ ቦታ ዝፍሉይ ነገር ንክገብር ተበግሶ ክወስድ ወይ እውን ሸውሃት ዘለዎ ኣይመስልኒ ዘሎ but nobody knows Donald Trump unpredictable ክትግምቶ ዘይትኽእል መራሒ ስለ ዝኾነ ይኹን decision ክወስድ ይኽእል እዩ ንሕና ዘይንፅበዮ but this is another situation ከም ንሪኦ ዘለና ናይ ብሓቂ እቲ ኩነታት ካብ ግዜ ናብ ግዜ ኣገራሚ እናኾነ ይኸይድ ከም ዘሎን እቲ ዓለምና ድማ ናበይ ገፃ እያ ትኸይድ ዘላ እንታይ ዝወርዳ ዘሎ እንታይ ዝኸውን ዘሎ ኣሚን ብዙሕ ነገር ክትሓስብ ትኽእል ኢኻ ግን at the end of the day ከም ምዕዛብ ናይቲ ዜናታት ብዙሕ ነገር እዩ ዘጋጥም ዘሎ ንፅቡቕ ይግበሮ ዓለምና ሓደ ከቢድ ዝኾነ ነውፅእ ኣጋጢሞ ከም ዘሎን ኣብ ዳርጋ ሰላም ዘለዎ ቦታ ክትብለሉ ዘይትኽእል ዳርጋ ኣብ ኩሉ እዩ ዘሎ እቲ ኩናት ካብኡ ናብ ድሓን ዝኾነ ሰላም ዝበሃል ኤስያ ዝበሃል እዩ ዘሎ እሱ መፍጣጥ እዩ ዘሎ እምበር ኣክቲቭ ኩናት ወይ እውን ገለ የብሉን በዚ ዝሓሸ ኤስያ ክትብል ትኽእል እምበር ኤውሮጳ ኣብ ዲቕ ዝበለ ኩናትን ዕግርግርን እዩ ዘሎ ካብ ኩናት ናይ ኤውሮጳ ከይሓለፈ ድማ ሕጂ ካልእ ዓይነት ኩናት ድማ መፂዎም ኣሎ ኤውሮጳ እዚ እውን ምናልባት ትከታተልዎ ተኸለኹም እዚ ኣብ ኔዘርላንድ ዘጋጥም ዘሎ እዩ እዚ ከዓ እቶም ሕሉፋት ፀረ ስደተኛታት ዝኾኑ ሆላንዳውያን ኣንፃር ስደተኛታት ብእስልምና ብካልእ ፍግዕ ኢልና ስለ ዝብሉ ዘለዉ ካብ ግዜ ናብ ግዜ ብርቱዕ ዝኾነ ፀቕጢ እዮም ዝገብሩ ዘለዉ እዚ ከዓ እንታይ እዩ ምስ ፖሊስ ከተማ ነገራት ኣብ ምቅፃል ካልእ ፀገማት ንምፍጣር ኢና ንርኢ ዘለና ፖሊስ ካር ሴት ኦን ፋየር ስለዚ ናይ ፖሊስ መኪና ተቃፂሉ ኣብ ብዙሕ ነገራት ሓደጋ ንስደተኛታት ድማ ዝያዳ ግዳይ ክገብር ዝኽእል እዩ ብፍላይ ድማ ደጊምና ኣብዚ እውን ክንነግሮ ኣንፃር እስላም ሕጃብ ዝገበራ ደቂ ኣንስትዮ ገለ ኣንፃሮም ፍልይ ዝበለ ፅልኢ ስለ ዘሎ ኣብ ዩኬ ኣብ ፍራንስ ኣብ ኔዘርላንድስ ኣብ ኩሉ ኤውሮጳ ክትብሎ ትኽእል ኢኻ ኣብዚ እዋን እዚ ጥንቃቐ ከም ዘድሊ ክትጥንቃቕ ከም ዘለካ ምክንያቱ ሕሉፋት የማናይ ሕሉፋት ፀዓዱ ብስደተኛታት ተበሊዕና ኢና ስፔሻሊ ኣንፃር እስልምና ብፍሉይ ዘቕንዐ መጥቃዕትታት ስለ ዘሎ ኣብ ፖለቲካ ዘየለ ተራሰብ ባህላ ኮይኑዋ ሃይማኖታ ኮይኑዋ ኣነባብራ ኮይኑዋ ዕባያ ጌራ ትኸይድ ጂኻሊ ጌራ ትኸይድ ኣብ ዘይወዓለቶን ኣብ ዘይሓሰበቶን ፀገም ከጋጥም ከም ዝኽእል ምግንዛብ የድሊ ስለዚ ሃይወያት ይዕፀሎ office vandalized by violent mobs ስለዚ እቲ ነዚ ከምዚ ኩነታት ዝጥቀሙሉን ንኻልእ ኣጀንዳ ዝጥቀሙሉ ሰባት ምህላዎም ድማ ኣብ ግምት ኢኻ ልዑል ጥንቃቐ ከም ዘድሊ ኢና ንርኢ ዘለና ባይ ራይት ዊንግ እቲ የማናይ ክንፊ እዩ እዚ ተመሳሳሊ ኣብ ዩኬ ክካየድ ዝቐነየ ርኢና ኣለና ኣብ ካልእ ሃገራት ድማ ኣብ ፈረንሳ ኣንፃር ማክሮን ስለ ዝኾነ እምበር ኣብኡ ነፍሱ ዝኸኣለ ዕግርግር እዩ ዘሎ እቲ ናይ እስራኤል ትገብሮ ዘላ ኣንፃር እስራኤል ዘሎ ሕርቃን ከዓ ስለ ዘሎ ነዚ ዕድላት እዚ ካልእ
استفلاليو حيلتات نستفلالي علامة يمزتقمولو كل سب كل حدا عينة أجندة له مالتها يكونن ስለዚህ አከምዚ ኩነታት ልዑል ጥንቃቄ ክንገብር ይግባና ወላ ኣብዚ ሓሰብ ከ ሓደጋ ፀረፀለምት ለው ከም ፀሊም መጠን ከምዚ ነገር ከጋጥም ከለውን ሕልፍ ዝበለ ጥንቃቄ ምግባር ኣገዳሲ ምክንያቱ ነቲ ኩነታት ሪዮም ንዓኻ ዘይመልከተካ ክነሱ አንጻርካ ዝኾነ ስጉብቲ ክወሰድን ስለዝኽእል እዚ ኻ እንታይ ዘርእየካ ኤውሮፓ ኣከመይ ዝበለ ዓዘቕቲ ኣትያ ከም ዘላን እቲ ቁጠባ እናተበላሸ ምስ ከደ ከምዚ ነገራት እዚ ኣመን ኣናስፋሕፍዐ ይክኸይ ናብርትዕ ይኽኸይ ምክንያቱ ፀጋታት ናዋሓዱ ምስ ከዱ እንታይ ዝኾን ሰብ ተጠማመት እያ ትኸውን ተጠማመት ድማ እዚ ኩነታት እዚ ናበይ ገፁ ክኸይድ ከም ዝኽእል ብፍላይ ኣብ ዩኬይ ናይ ቀደም ፕራይም ሚኒስተር ዝበለቶ ስምዑ እዚ of these things to protest and say we want to preserve the way do you think in Australia from that, and in Britain is reform. Would you go and do something with the Reform Party? So in Britain it's feeling existential. It is feeling existential about whether or not our country remains like it is or falls apart. That is how bad it is, and people have given up on the main political parties. So Conservatives and Labour are now both about 16% in the polls each, and Reform is on 34%. So there has been a complete... So when I see what's happening here, I think that's where Britain was a few years ago, frankly, that people still have some kind of faith. እንታይም ዝብል ዘለዉ ከም ትሪእዎም ዘለኹም ዩኬ ኦልሞስት ኣብ ቀረና መንገዲ በፂሓ ከም ዘላን እቲ ናይ ቀደም ፓርቲታት ዝበሃል እቲ ኮንሰርቫቲቭ ኤንድ ሌበር ዝበሃል ደገፍ ከም ዘይብሉ ብፍላይ በቶም ደቂ ዓዲ ካብኣቶም ርሒቆም ኣብቲ ሪፎርም ዝበሃል ዲያብ ካልእ ኣልተርናቲቭ ኦፕሽንስ እዚ ኻ እንታይ ማለት እዩ ኣኽረርቲ እናኾኑ ይኸዱ ስለ ዘለዉ እዚ ድማ ቅድሚ ሕጂ ዝተረኣየ እዩ ኣብ 30ታት ሂትለር ክትንስእ ከሎ ካብ ዜሮ ተንስኡ ካብ ዜሮ ኣይኮነን መፅኡ ቁጠባ ስለ ዝተበላሸወ እቲ ህዝቢ በቲ ዝነበረ ፖለቲካ ኣዝዩ ስለ ዝሓረቐን ዝተቆጥዐን እቶም ኣኽረርቲ ድማ ነቲ ኩነታት ስለ ዝጥቀሙሉ እቲ ናይ ናዚ ምትንሳእ ተመሳሳልነት ብዙሓት ክኢላታት ናይ ፖለቲካ ይብልዎ ኣለዉ እቲ ናይ 30ታት እዩ ዝድገም ዘሎ ኣብ ኤውሮጳ እዮም ዝብሉ ዘለዉ እዚ ሕጂ ዘሎ ቀውሲ ናይ ቁጠባ ኣኽረርቲ ፖለቲከኛታት ክትንስዮም ንሳቶም ድማ ኣፍንጫ ሓትሑት ክደልዮም እዚኣ ድማ እታ ፐርፌክት ስቶርም ዝብልዋ እያ መወዳእታ ተኣኪባ ናብ ዓብ ኩናት ክትወስደካ ትኽእል እዚኣ እያ ስለዚ ነዚ ነገራት እዚ ጠጠው ክነብሎ ዓቕሚ የብልናን ከም ኤርትራዊ always think of your plan B plan C ኣብ ዝኾነ ይኹን ግዜ ነብስኻ ክተውፅኣሉ ትኽእል ናይ ሆፕ ሃገርና ኤርትራ ድማ ሰላምን ርግኣትን ኮይና ነቲ ኩነታት ብፅቡቕ ነዚ ኩነታት ብዝምጥን መንገዲ ዜጋታታ ንኽትቅበል ዜጋታታ ወላ እውን ኣብ ኤውሮጳ ስግፍታት ዝስምዖም ብዙሓት ናብ ዓዶም ከይዶም ኣብ ዓዶም ክምዕብሉሉን ክግስግስሉን ዝኽእሉ መድረኽ ክፍጠረልኩም ንኩሉ ናይዚ ቻነል ተኸታሊ ትምኒት ናትና እዩ እቶም ኣብ ዓድና ዘለዉ ንሳቶም ዘይረኸብዎ ፍሉይ ዕድል ክወሃበና ንማለት ኣይኮነን እቲ ሃገር ኣብ ምህናፅ ነፍሲ ወከፍ ኤርትራዊ ዘድልያ እሶም ዓቕሞም ይገብሩ ኣለዉ ደገ ዘሎ ድማ ዓቕሚ ንኸበርክት ዕድል ዝፍጠረሉ ንሳቶም ዝያዳ ምቹእ ናብራ ዝነብሩሉ ንሕና ድማ ዓቕምና ነበርክተሉ ልዕሊ ኩሉ ድማ ሰብሲ ሓሲምኒ ኢሉ ዝተሰደደ ሕሱም ነገር ድድሕሪ ተመፅዩ እንተወሓደ ዓድኻ ኣለካ ናብ ዓድኻ እውን ክትምለስ ትኽእል ኢኻ ይሆፕ ዓድና ድማ ነዚ ሕጂ ዘሎ ብድሆ ሓሊፋ ናብ ፅቡቅ ገዛ ክታቱ ተስፋ ንገብር ንመለስ ናብ ትግራይ ዝርከብ ሰራዊት ምክልኻል ተዳልዎ ተባሂሉ ኢታማዦር ሹም ሓይልታት ምክልኻል ኢትዮጵያ ፊልድ ማርሻል ብርሃኑ ጁላ ኣብ ውሽጢ ትግራይ ዝርከብ እዚ ሰራዊቱ ኣዚዝሎም እቲ ፊልድ ማርሻል ነቲ ኣብ ዞባ ምዕራብ ትግራይ ዝርከብ እዚ ሰሜን ምዕራብ ሰራዊት ምክልኻል ንቐጻሊ ወፍሪ ተዳልው ክብል ብቪድዮ ትእዛዝ ከም ዝሃበ ሚኒስትሪ ምክልኻል ሓቢሩሎም ሕዚ ዘሎ ልኡኽና ኢትዮጵያ መቐጻሊ ክብል እቲ ፊልድ ማርሻል ተዛሪቦም ፊልድ ማርሻል ብርሃኑ ጁላ ምስ መራሕቲ ኮማንድ ሰሜናዊ ምዕራብ እዚ ብቪድዮ ኮንፈረንስ ኣብ ዝሃቡ እዋናዊ ትእዛዝ ኣብ ኩናት ሰሜን ዝበሎ ኩናት ትግራይ ስዕቡ ዝተፈጠረ እዚ ምዃኑ ብምዝኻር ትእዛዝ ሰሜናዊ ምዕራብ ኣብ ከባብታት ጎንደር ወልቃይት ከምኡውን ኣብ ከባብታት ዶባት ኤርትራን ሱዳንን ዝኾነ ዕማም ከይተቆረፀ ተልእኽኡ ብቆራፅነት ዝፈፀመ ትእዛዝ ይኽብል ገሊፅዎም ዘለኹም ክፍተታት ቀልጢፍኩም ብምምላእ ዝተረፉ ልእኻትኩም ብብቕዓት ንምዕዋት ዝያዳ ተዳልው ክብል ኣዚዝዎም ኣሎም እዚ ድማ ምስቲ ሎም ቅነ ካብ ዞባ ምዕራብ ትግራይ ብሓፈሻ ዝረአዩ ዘሎ ምዕባለታት ስዒቡ ዝተዋሃበ ትእዛዝ ብምዃኑ ኣቓልቦ ስሒቡሎም ሰራዊት ምክልኻል ኢትዮጵያ ኣብዚ ሕዚ እዋን ኣብ ሰሜናዊ ምዕራብ ክፋል ኢትዮጵያ ዞባ ምዕራብ ትግራይ ልዑል ወታደራዊ ምጥንኻር እናገበረ ከም ዝመፀ ዝፍለጥ ኮይኑ ነቲ ኣብቲ ዞባ ዘለዉ ዘጣየሾም ብበዓል ኮነሬል ደመቀ ዘውዱ ዝምርሑ ዘይሕጋውያን ኣመሓደርቲ እውን ብዓሰርተታት ኣሽሓት እናሰልጠነ እዩ መፅኡ በዚ ድማ ዞባ ምዕራብ ትግራይ ወታደራዊ ዞባ ኮይኑ ንዝሓለፉ 5 ዓመታት ዘሊቑሎም ትግራይ ብመሰረት ስምምዕነት ፕሪቶርያ ግዝኣታን ተመዛበልታን ብሙሉእነት ክምለሱ ዝተገበሩ ፃዕርታት ከይተዓወቱ እዮም ተሪፎም
ሓይልታት ምክልኻል ኢትዮጵያ ኣብ ዞባ ምዕራብ ትግራይ መዕርፎ ነፈርቲ ሑመራ እውን ድሮናት ውግእ ዝወፈረሉ ሲትዌሽን ሩም ኣዳልዩ ክኸውን ከም ዝኽእል ዘመላኽቱ ጸብጻባት ወፂኦም እዮም። ብፍላይ ኣብቲ ዝሓለፈ ዓመት ወርሒ ነሓሰ ወታደራውያን ካርጎ ነፈርትን ሜካናይዝድ ኣሃዱታትን ናብቲ ዞባ ብበዝሒ ከም ዘጓዓዘ እዩ ዝግለጽ። ኣብ ጎንደር ማእኸሉ ዝገበረ ወፍርታት ድሮን ድማ ናብ ምዕራብ ትግራይን ሰሜን ምዕራብን ትግራይ ትዕዝብቲ ብምጋር ሓበሬታ ይእክባ ከም ዘለዋ ሎሚ ዝወፀ ጸብጻብ ኣመልኪቱሎም። ብወገን ቀዳማይ ሚኒስተር ኣብይ ኣሕመድ ትማሊ ዝወሰዶ ወታደራዊ ስጉምትን ንቕንኡ እናስምዖ ዝመፀ ፕሮፓጋንዳን ምስ ኤርትራ ኩናት ክውላዕ ይኽእል እዩ ዝብሉ ስግኣታት እዮም ዘለዎም። እዚ ከምዚ ኢሉ እናሃለዎ ከሎ ንቐጽል። የባህር ኃይል በሚል የተመለመሉ የሰራዊቱ አባላት በደብረ ዘይትና ዝዋይ ሐይቆች ላይ ልምምድ በማድረግ ላይ ናቸው። የመሰረታዊ ሰልጣኝ ባህርተኞች ከደብረ ዘይት በቅርብ ርቀት በሚገኘው በአቦጋያ በሚገኘው ማዕከል ከፈረንሳይ መንግስት የተገኘው የፋየር ፋይቲንግ መሳሪያ አጠቃቀም በመሰልጠን ላይ እንደሚገኙ ወታደራዊ ምንጮቻችን ጠቁመዋል። የሴፍቲ ኮርሶችን በሐይቅ ላይ እየወሰዱ የሚገኙት እነዚህ ሰልጣኞች ፋኖ በውጊያ ጠንከር ባለ ቁጥር ከስልጠና ማዕከላቸው ወጥተው ለውጊያ እንደሚሰማሩ እናውቃለን። በጥንቃቄ እንከታተላለን፣ መረጃውን እናደርሳለን። ካብ ንሪኦ ዘለና ኣብይ ኣሕመድ ምናልባት ካብቶም ሓይሊ ምድሪ ናቱ ወይ እውን ኖርማል ሰራዊት ናቱ ተስፋ ቆሪፁ ምናልባት ብሓይሊ ባሕሪ ብባሕሪ ንፋኖ ክዋግኦ ዝፍትን ዘሎ መስለኒ። እዚ ንሪኦ ዘለና ብዙሕ ነገራት ይፍተን ከም ዘሎ ብዙሕ ነገር ኤክስፐሪመንት ይገብሩ ከም ዘለውን መብዛሕትኡ ንሪኦ ዘለና ድማ ካብ ዓቕሊ ፅበት ዝብገስ ምዃኑን ፖለቲካውን ወታደራውን ኩነታት ናቶም ፋኖ እውን ዝገብርዎ ዘለዉ ፅንሂ ኢልና ክንርኢ ኢና። ኣብዚ እቲ ዝዓበየ ፀገም ዝኸውን ዘሎ ኣብቲ ሃገር እስከ በዚ ንርአ አሉ ወይ? ይሄ መንግስት አሁን እየተንገዳገደ ነው፣ እየደከመ እየተፍረከረከ ነው የሚሉት ላልከው የመጀመሪያው መንግስት እንግዲህ ቁጥጥር አለ። ቁጥጥር ማለት በስልጣን ላይ ስልጣን ማለት እንግዲህ ኦቶሪቲ የሚለው ነገር ነው። ኦቶሪቲ ያለው እና ቁጥጥር ደግሞ ኮንትሮል አለው። አሁን በግልጽ ሲናገረው ከነበረው ውስጥ እንኳን ብናይ ከመንግስት የምትጠብቀው የመንግስት መሰረታዊ ግልጋሎቶች አሉ። እሱን መስጠት የሚችል መንግስት አይደለም። ከዛ ብንጀምር አስፈላጊ የሆኑ ግልጋሎቶች መሰጠት አለባቸው። ከነዚህ ግልጋሎቶች ውስጥ የመጀመሪያው ጸጥታና ደህንነትን ማስከበር ነው፣ ህግን ማስከበር ነው። ይህንን በግልጽ እያደረገ አይደለም ይሄ መንግስት። ከም ትሪእዎ ዘለዎም ፕሮፌሰር ሕዝቅኤል እዩ እዚ ንሪኦ ዘለና ኣብ ኢትዮጵያ ዘሎ ፎሊንግ ኣፓርት እቲ ምውዳቕ ናይቲ ሃገር ካብ ግዜ ናብ ግዜ እናተጋህደ ዝኸይድ ዘሎ እዚ ድማ ቀዳማይ ተልእኾ ናይ መንግስቲ ክበሃል ተኮይኑ ቀዳማይ ተልእኾ ናቱ እንታይ እዩ? ፀጥታን ድሕነትን ናይቲ ሃገር ከረጋግፅ ክኽእል ኣለዎ። ዜጋታት ብሰላም ወፊሮም ክኣትውሎም ኣብቲ ሃገር ድማ ሕጊ ኣልቦነት ንምውጋድ መንግስቲ ዘድልየካ ቀዳማይ እንተዘየለ ንሓተትካ እናተቃተልካ ሰራቂ ሰሪቁ ዘይተሓዝ ተኮይኑ ሰብ ዝደለየ እናገበረ ዝኸይድ ተኮይኑ እታ ሃገር ትርጉም የብላን ማለት እዩ። ስለዚ ኣብ ኢትዮጵያ ዝረአ ዘሎ ሎውለስነስ ሓደ ሕግን ስርዓትን ከተኽብር ተኮይንካ መጀመርያ ነቲ ሃገር ካብ ዘይተደለየ ኩናት ካልኦት ነቲ ሕግን ስርዓትን ናይ ምትግባር ተልእኾ ንክወድቕ ዝገብሩ ሓይልታት ክትዓልዮም ክትክእል ኣለካ። እዚ ድማ ዳርጋ እቲ ሃገር ብወታደራዊ ዓቕሚ ጥራይ ዘይኮነስ ባላ በቲ መሰረታዊ ዝበሃል ንኣብነት ኣብ ሓደ ሃገር ከም ሃገር ፋንክሽን ይገብር ኣሎ ክትብሎ ተኮይንካ ብመሰረቱ ፓብሊክ ሰርቪስስ ንኣብነት ህፃናት ትምህርቲ ይኸዱ ዶ? ሕክምና ኣሎ ዶ? ዜጋታት ንቡር ሂወት ክገብሩ ክእሉ ዶ? ክጓዓዙ ክእሉ ዶ? ንኣብነት መጓዓዝያ ፀገም ክህሉ ክእል እዩ፣ ሕፅረት ናይ መኻይን ክህሉ ክእል እዩ። ንኸይትጓዓዝ ግን ብድሆ ፅርግያ ዝዕፆ ክህሉ ክእል ዶ? ማለት ካብ ሓደ ከተማ ናብ ካልእ ከተማ ክትከይድ ሓደ ሽፍታ ዝኸትረካ ተኮይኑ ነቲ መንገዲ ዝዓፅዎ ተኮይኑ ናቱ ሕጊ ዘታታቱ ተኮይኑ እዚ ሃገር እዚኣ ቴክኒካል ፌይል ገይራ ኣላ ማለት እዩ። ብቁጠባ ሓያል ከይትኸውን ትኽእል ኢኻ፣ ብዙሕ ሽግራት ክህልወካ ክእል እዩ። ግን በቲ ዘለካ ፀጋታት ሰላምን ርግኣትን ናይቲ ሃገርካ ከተውሕዝ ትኽእል ዶ እዩ? ኣብዚ ሕጂ ጀዋር ኣብ ዘውፅኦ ተሪኢኹሞ in Amhara region only 21% students have registered to attend school. ወርሒ ሸዓተ ኢና ዘለና ናብ 10 ንኸይድ ኣለና። ህፃናት ተምሃሮ ትምህርቲ ዝጅምሩሉ ግዜ እዩ። ክንደይ ፐርሰንት ናይቶም ህፃናት ንትምህርቲ ይኸዱ ኣለዉ ኣብ ክልል ኣምሓራ ይብላ ኣሎ? 21% ጥራይ። ብካልእ ኣዘራርባ ካብቶም ኩሎም ክኸዱ ዝግብኦም ካብ 80% ናይቲ መንእሰይ ከባቢ 79% ናይቶም ህፃናት ቤት ትምህርቲ ክኸዱ ይክእሉን እዮም ዘለዉ። ስለምንታይ? ስለዘየለ ቤት ትምህርቲ ነቲ ሃገር የመሓድራ ስለዘየላ
80% ናይቲ ክልል ኣምሓራ ዘሎ ህፃን ቤት ትምህርቲ ይኸይድ የለን እዚ እንታይ እዩ ዝነግረካ ሃገር ቴክኒካል ፌል ገይራ ከም ዘላ በዚ ክትፈልጥ ማለት let's say 30% ይኸዱ የለውን 10% ይኸዱ የለውን እንድሕሪልካ ሓራይስ ክትብል only 21% ጥራይ ናብ ቤት ትምህርቲ ዝኸዱ እንተለዉ 79% ናይቲ መንእሰይ ወይ ንኡስ ወለዶ ትምህርቲ ዘይከይድ እንተሃልዩ ሃገር የመሓድር ኣለኹ ክትብል ከቢድ እዩ እዚ ከዓ ኖርማሊ ባዕሉ ማኒፋክቸር ዝገበረ ኣይኮነን ኣብ ትግራይ ከ 46 in Tigray 46% of school age children are out of school ኣብ ትግራይ ድማ 46% እዚ ማለት almost ፍርቅ ናይቲ ህዝቢ ካብ ቤት ትምህርቲ ወፃኢ ኮይኖም ከም ዘለዉ in Oromia just one zone in just one zone some 67,000 students are out of school ብዛዕባ ኦሮሚያ ክንዛረብ ተኮይና ድማ ኣብ ሓደ ዞን ጥራይ ይብላ ኣሎ ክሳብ 67,000 ዝኾኑ ተምሃሮ ካብ ትምህርቲ ጠጠው ኢሎም ከም ዘለዉ such is the security of the education crisis in Ethiopia caused by the ongoing civil wars schools are whether being destroyed or converted into military barracks left without opportunity to continue with schooling these youngsters are being conscripted into the government army and the rebel movements further fueling the war ስለዚህ እዚ ንሪኦ ዘለና ኩነታት ከም ንሪኦ ዘለና እዚ እውን ባዕሎም እውን ኣውፅኦም ነይሮም እቲ ዘሎ ኩነታት ካብቲ መንግስታዊ ፀብፃብ ዝወፀ እዩ ኒርሊ እዞም ኩሎም መንእሰያት ካብ ትምህርቲ ተነፊግዎም ዘሎ ድማ እንታይ እዮም ዝኾኑ ዘለዉ ዝበሃል ዘሎ ካልእ ዕድል ስለ ዘይብሎ ናብ ውትድርና እዮም ዝኸዱ ዘለዉ ገሊኦም ምስቲ መንግስቲ ኮይኖም ወታደራት ዝኾኑ ገሊኦም ድማ ናብ ሸነ ድዮም ክኸዱ ናብ ፋኖ ድዮም ክኸዱ ናብ TDF ድዮም ክኸዱ ናብ ገለ ብዝሕ ሰብ ከዓ ስለ ዘሎ እቲ ሃገር ናብቲ ኣንፃር ኣብ ዝቃለሱ ዘሎ ብብዝሒ ክኸዱ ወይ እውን ናብ ስደት ገጾም ክኸምርሑ ኢና ንርኢ ዘለና ስለዚ in a statement shared with Addis Standard the Tsalamti Development Association blah blah in 3 districts home to more than 250 people have remained closed for 6 consecutive years since 2020 ንኣብነት ኣብ ፀለምቲ ዝበሃል ቦታ ማለት እዩ ክሳብ 250,000 ዝኾኑ ሰብ ዝቕመጦ ዘሎ ቤት ትምህርቲ ክሳብ ሕጂ ካብ 2020 ጀሚሩ ክሳብ ሕጂ ትምህርቲ ከም ዘይተኸፍተ እዮም ዝነግሩ ዘለዉ ስለዚ እታ ሃገር ኣብ ከመይ ዝበለ ቀውሲ ኣትያ ከም ዘላ በዚ ክትግምት ትኽእል ኢኻ ጀነራሊ ኣብ ከምዚ ኩነታት ወዲቑ ዘሎ ሃገር ከም ኖርማል ሃገር ገይሮም ስፖርት ክገብርዎ ወይ እውን ምዕባለን ግስጋስን ዝግበር ዘሎ የስ ኣብ ኣዲስ ኣበባ ፅርግያታትን በለጭለጭን ጌርካ ክትከውን ትኽእል ኢኻ ኣብ ካልእ ሃገር ግን ኣይኮነን በለጭለጭን ገለን ክትሃንፅ መሰረታዊ ቀረባት ናይቲ ህዝብኻ እውን ከተሳልጥ ዘይከኣልካ ፌይልድ ጋቨርንመንት ኢኻ ስለዚ ሓደ እታ ኢትዮጵያ ትበሃል ከም ሃገር ክትወድቕ ትኽእል እያ ወይ እውን ናብ ሕማቕ ደረጃ ወዲቓ ኣላ ትበሃል ከሎ ንምግናን ተባሂሉ ዝግበር ኣይኮነን ኣብዚ እውን እንታይ እዮም ይብሉ ኣብዚ ካልኦት ዝገልጽዎ ዘሎ ኩነታቱን ስምዑ ብዚ ያለ ጥንታዊ ሀገረ መንግስትነት ታሪክ ያለው ህዝብ በመሆኑና የረጋ ህዝብ በመሆኑ በቀጠናው ትልቅ ክብር የነበረው ነው ስለዚህ ጎረቤቶቹ ሁሉ የናቁት በዓለም ሁሉ የተናቀ በህዝቡም የተናቀ ካድሬዎች ሁሉ እርስ በርሳቸው ስብሰባ ላይ ሲያደርጋቸው ሁሉ እየተጻጻፉ እንደሚሰድቡት ነው የሚነግሩን አሁን ባለው ጀነራሎች ሁሉ የጥቅም ተጋሪ ስለሆኑ ፊት ለፊት እንዲናገሩት አይፈልግም ኢንሴኪዩርድ ስለሆነና ናርሲስት ስለሆነ እንጂ በጣም በንቀት የሚያዩት እንደሆነ ነው የሚታየውና ይሄ ከሆነ ደግሞ ኢትዮጵያ ትልቅ ሀገር ነው ኮምፕሌክስ ነው መንግስቱም ትልቅ ነው ያንን ማድረግ ባልቻለ ጊዜ የመንግስት የመውደቅ ሁኔታው ቀደም እንዳልኩ በጸጥታው በምሁሩ መካከል ያለው በቢሮክራሲው መውደቅ ምንም አይነት የኢኮኖሚ ንቅናቄ አለመኖር እነዚህ ነገሮች ሁሉ ተደምረው በአንድ ሰው ላይ መንጠልጠሉ ከዚህ በፊት የነበረው የድርጅት ፖለቲካና የመንግስትን ቢሮክራሲ ትልቅነት ስለዚህ ኢትዮጵያ ንሱ ብዝበለው ጥራይ ዘይኮነስ ኣብዚ ቀረባ ናይ ኣሜሪካ ልዑል ኣድቫይዘር ዝበሃል ከም ዝበለው ኢትዮጵያ ኣብ ሃገርን ኣገዳስነትን ዘለዎ ኢና ኣሜሪካ ኢሉ እንተኾነ በዚ ሕጂ ዘላቶ ኩነታት ብከባቢኣ ብጎረባብታ ክትነዓቕ ንቡር እዩ ዝብል ዘሎ ከይሓፈሩ ናይ ኣዲስ ኣበባ ውሕዳት ጎደናታት ገይሮም ቀፃልን ኤርትራ ክፀርፉ እዮም ዝውዕሉ ሰብ ሓንቲ ከተማ ስለ ዝሃነፅካ ወይ እውን ሓንቲ ፅርግያ ተወሰኑ ፅርግያታት ከም ዘብለጭልጩ ስለ ዝገበርካ ሃገር ፅቡቅ ኣለ ማለት ኣይኮነን ስለዚ ከምቲ ምሁራት ናይ ኢትዮጵያ ዝብልዎ ዘለዉ ሃገር ፅቡቅ የላን መጀመርያ ውሕስነት ናይ ዜጋታትካ ከተውሕስ ክትክእል ኣለካ እቲ መሰረታዊ ቀረባት ድማ ቤት ትምህርታትን ሕክምናታትን ናይ ህዝቢ ገዲፍካ ዝርከቡ ፀጋ ናይ 120 ሚልዮን ህዝቢ ለንናበልካ ንኩሉ ኣኪብካ
أبتوسون كتماتات إنفست تغير كان خالوت حزب دما انترسع كايوم يا كل سبك جبر زغل نجاري خات جبر زلها فلوي نجاري يكونن كل زجنزب زي ناب كل تحجرات ناب كل بيت مرتات حكومات أنت تزرقوا حنيركع بين انستغرام كسال زغلا يكون كل زي زبلانه أبيت مرتات إنفست جبرو أب حكمنا تات إنفست جبرو جنزب سيلكا بلش سلازي بل أب كتماخ توصيت أب سوشيال ميديا أدفرتايز جبرو لي تخلنا سلازي جل سيرفيسز كتريوم ما يتخلني كتريوم سلا زي تغل زي سرحو زلوك مسلو خاغوليوم مبزعتك زي عبيت هنصاتات غدناتات ديغاتات وي ونجل نجر اب كتما زغبر فلاشي بلش زبلو بفلاي هوتيلات عبيت هنصاتات زياتهم نبروباغندا بتعمي ما قدستي ازي ما قدستي لازم نساتهم قصالنا سالك ابو سب كوين سلا دوص ادفرتايزمنت سلا زغبرلكا صبوك خيد خليو غدنا سماتاتن غدنا حرنتن ترا يرترا نتوم ابيمانن صقام زلو ترا بويا لخيا بلا غيرام تتصبقهم بزعبه يرترا زلو ነገር ካለ መሆነ ነው simple as that ስለምታይ ሰብ attention ደልዩ ባዕሉ ዝገብሮ ባዕሉ advertisement ዝገብረልካ ስለዚ እቲ ገለገለ ነገራት ሓደ ሰብ ኤርትራ ኣብ ከርከበት ዴጋ ናይ ብዙሕ ባጀታ ኢንቨስት ገራ ኣብ ከርከበት ዴጋ ገራ ንኤርትራዊ ከርከባ ዝኸይድ ስለዚ እዚ ነገር እዚ ናብቲ ሜይንስትሪም ንኽመፅእ ከቢድ እዩ ንህዝቢ ግን ነቲ ሃገር ግን ኣገዳሲ ነገር እዩ ዲጋ ፅልማንየው እዩ ኣብ ኣስመራ ኣይኮነን ዘሎ ስለዚ ሰብ ኣብ ከይዱ ዝገብረልካ ውሑድ እዩ ብሓፈሻ ኣብ መይን ከተማ ናይቲ ሃገር ኣብ ኣስመራ ጥራይ ኢንቨስት ጌርካ ገለ ነገር ተጌርካ ኣታዊ ምፃልካን የብለ ኣለኹን ብኣድቨርታይዝመንትን ብቱሪዝምን ብገለንሲ ይመፀካ እዩ ግን ነቲ ሃገር ኣብ ዝበለፀ ደረጃ ኣላ ኢልካ ክትዛረብ ድማ ይትኽእል ኢኻ ኣይኽእለካን እዩ ንሱ ንበይኑ ማለት እየ እምበር ከተማ ክፅገን የብሉን ገዛውቲ ክፅብቕ የብሉን ፅርግያታትና ገለ ክኸውን የብሉን ይብል ኣለኹም ፅቡቅ እዩ እሱ ክግበር ኣለዎ ብሓፈሻ እቲ ኣብ ዝኽተሎ ዘሎ ታክቲክ ግን እታ ንሳ ንበይና ሕማቕ ኮይና ዘይኮነሲ ብዓብዪ እቲ ሃገር ክትሪኦ ከለኻ መሸፈኒ ናይቲ ብዙሕ ፀገማት ዘሎ እዩ ይጥቀመሉ ድማ ኣሎ ነቲ መሸፈኒ ካብቲ ዘሎ ፀገም ካልእ ፖለቲካዊ መናውራናቶም ካነስማ ኣብዚ የሚያለመልሙ እንዳም ጠቅላይ ሚኒስትሩ በመጽሐፍ ምርቃቱ ላይ ተናግረዋል። ኦሮሞ፣ አማራ፣ ወላይታ፣ ሲዳማ መባባል ካቆም ነው ፍጥነታችን ራሱ በጣም ፈጥኖ ነው የሚሄደው በማንኛውም በኢኮኖሚያችን ላይ አብይ አሕመድ kan እንታይ ዝብል ዘሎ እዚ ኣፈላላይ ናትና እንተገዲፍናሲ ብጣዕሚ ፅቡቅ ክንከይድ ንኽእል ናቲ ወል ንሱ ዝፅልዮን እቲ ኣብቲ ሃገር ዘሎ ኩንነትን ራዩ ሳተፍ ሶስት አትሌቶች ሶስት ሀገር ሆነን ነው የሄድነው አንተዋወቅም ሲል አትሌት ሰለሞን ባረካ ተናገረ። ኣብዚ እንታይ እዮም ዝብሉ ዘለው ኢትዮጵያ ኣብ ዝተኻየደ ኣብ ቶኪዮ ዝተኻየደ ናይ ኦሎምፒክስ ኣብ 34 ዓመታት ናይ ኣብ ዝሓለፈ 34 ዓመት ዘየጋጠሞም ብዘይ ዝኾነ ይኹን መዳልያ ከም ዝወፁ ዝንገር ዘሎ እዚ ከዓ ሰለስተ ዞም ተወዳደርቲ ዝነበሩ ካብ ሰለስተ ክልል ዝመፁ ምዃኖምን ተወለድቲ ናይ ኦሮሞ ኣምሓራ ትግራይ ስለ ዝኾኑ ንሓድሕዶም ከይሰርሑ ንሓድሕዶም ክትሃላልኹ ክብሉ ብካልኦት ከም ዝተበልዑን እዚ ድማ ህያው መርኣያ ናይቲ ንነፍሰይ እምበር ንሃገረይ ዝብል ኣጀንዳ ዘይብሉ ኣካይዳ ኣብታ ኢትዮጵያ ዝካየድ ዘሎ መርኣያ ናቱ ምዃኑን እቲ ፌደሬሽን ናይቲ ሃገር ገለ ክገብር ከም ዘለዎ እዮም ዝዛረቡ ዘለዉ ባዕሎም ዘውፅዎ እዩ እዚ እቲ ዘሎ ኩነታት ኣብ ዘበን ውራውራ ነፍስኻ ይትዕብራ ሓደክ ንነፍሱ እምበር ብፍላይ ድማ ወላ እውን ትግራዋይ ንትግራይ ድያ ዝያዳ ክኩርዕ ደሊ እምበር ንኢትዮጵያ ኣይኮነን ኣብቲ ኦሮሞ ድማ ከም ኦሮሞ ክሓስብ እዩ ዝደሊ ብኦሮሞ ምሕሳብ ጥራይ ዘይኮነካ ብግልኻ ኣብዚ እዚኦም ሰባት እዚኣቶም እቶም ተወዳደርቲ ናይ ኢትዮጵያ ኣብ ኢትዮጵያ እንድሕር ከይድካ ሃብታማት እዮም ዝበሃሉ ስለዚ ናይ ሃገርካ ማልያ ዘይኮነ ንስኻ ንበይንኻ ቀዳማይ ወፂኻ ክንደይ ገንዘብ ትእቱ ይትቐኒ ዘገድስ ስለዚ ናይ ሃገር ገለመለ ብዙሕ ግዜ እዮም ኮምፕሌን ዝገብሩ እቲ ሃገር ትበና ነገር ብዙሕ ስለዘይኮነ በዓልና ነብስና ኢና ክንገብር ኣለና ናበሉ እዚ ኻ እንታይ እዩ ሃገራውነት ዘየቀደመ ኣካይዳ ወላ እውን ኣብ ስፖርት ነቲ ዝለመድዎ ዓወታት እውን ክኸልኦም ጀሚሩ ከም ዘሎ በዓላቶም ክዛረብዎ ንሰምዕ ኣለና ክሬዚ ብኩሉ መንገዲ ምውዳቅ ክኸውን ከሎ ብኩሉ ኢኻ እናወደቕካ ትኸይድ ዝበሃል ድማ ሓደ ብሓደ ንሪኦ ኣለና ንቐፅልና ፋኖ በርካቶች ከትግል እየወጡ ነው ሲሉ እስክንድር ነጋ ተናግረዋል። በአማራ ክልል በሶስት የተለያዩ ስፍራዎች የደፈጣ ጥቃቶች ደርሰዋል። ፊልድ ማርሻል ብርሃኑ ጁላ ደግሞ እያተራመሱን ቀጥሏል ሲሉ ነው የተናገሩት። በክልሉ የቅርብ ጊዜ የውጊያ ክንውን ሪፖርቶች ዋነኛ መገለጫ ተደርጎ የሚነሳው ድንገተኛ ጥቃት ነው። በተለይም የመንግስት ወታደሮች ወደ ፋኖ ኃይሎች መገኛዎች በሚያደርጉት ጉዞ ወቅት የሚፈጸሙ የደፈጣ ጥቃቶች በጎጃም ቀጠና ሰከላም ምላጭ በር ተብሎ በሚጠራ አካባቢ ሆኖም ይሄው ነው። ፋኖ ድማ ብዝተፈላለየ መንገዲ ኣብ ዝተፈላለየ መድረኻት ሰራዊት ናይ ኣቢ ኣብ ምድኻም ዓብ ግደን ዓብ ኣስተዋፅኦን ይገብር ከም ዘሎን ኣብይ ኣሕመድ ንሱ ሰራዊት የሰልጥን ፋኖ ድማ ቤላ ገይሮም ይድክሩን የዳኸሙን
ፋኖ ድማ ዓብ ብድሆ እዚ ሕጂ ዝግበር ዘሎ ቀውሲ ንዓታቶም ተስፋ ይህቦም ከም ዘሎ ፍሉጥ እዩ ምክንያቱ ኣምሓራ ኣብዚ ሓለፈ ብዙሕ ዓመታት ብዙሕ ናይ ስልጣን ዕድል ከም ዘይረኸቡን ኩሉ እቲ ዝካየድ ዝነበረ ኣብ ኩሉ መድረኻት ወላ እኳ ዝሕመዩ ስልጣን ዝሓዙ ገለ እናተባህሉ ንሕማቅ ኣጀንዳ ዝጥቀምሎም ኩሎም ኢትዮጵያውያን እንተኾነ ኣብ ባይታ ግን ስልጣን ዝበሃል ጥዒሞም ከም ዘየለውን ስለዚ ናይ መወዳእታ ዕጫናቶም ሕጂ ምዃና እዩ ዝረኣዮም ዘሎ ስለዚ እቲ ኩሉ እቲ ሞመንተም እቲ ኩሉ ዝረአ ዘላ ኢትዮጵያ ንሳቶም ብዝተወደበ መንገዲ ነዚ ኩነታት እዚ ክጥቀምሉ እዛ ሕጂ ዘላ ኩነታት እንተስ ንኢትዮጵያ ክቋፀርዋ ነቲ ፖለቲካ ናይ ኢትዮጵያ ክቋፀርዎ እንተስ ናቶም ክልል ሓራ ከውፁ it's a matter of time ስለዚ እቲ ዘሎ ኩነታት ድማ ንሳቶም ኣበርቲዖም ንክፅዕሩ ዝበለፀ ሞቲቬሽን ክህልዎም ከም ዝኽእልካ ምግንዛብ የድሊ ተጋሩ ከምኡ ምናልባት ካብኦም ንላዕሊ ብሰላሕታ ስርሑ ዝሰርሕ ዘሎ ድማ ናይ ትግራይ ሓይሊ እዩ ስምዕዎ ብዚ ዝተተለመ ፕሮጀክት ጥፍኣት ኣበርዒናዮ ክብል ሕወሓት ገሊጹ እቲ ብዶክተር ደብረጽዮን ገብረ ሚካኤል ዝምራሕ ኣፍልጦ ውድብነቱ ዝተለዓለ ጉጅለ ሕወሓት ተኣውጅለይ ዝበለው ውዲት ከም ዘፍሸሎ ሓቢሩሎም ሕወሓት ነጸላእቱ ተስፋ ዘቑርጽ ወፍሪ የካይድ ከም ዘሎ ኣፍሊጡ ካብ ቤት ጽሕፈት ሕወሓት ዝተዘርግሐ መግለጺ ኣጀንዳይ መሰረት ዝገበረ ብሄራዊ ወፍሪ የካየድ ኣሎ ኢሉ እዚ ወፍሪ ብሄራዊ ሓድነት ህዝብ ከም ህዝብ ከቲቱ ኣብ መዋጽኦ እትገጢምዎ ዘሎ ሓደጋ ውዒ ምይይጥ ይገብር ኣለኹ ኢሎም እዞም ኣብ ሓድነት ማእኸል ዝገበሩ ዝበሎም ከም ንሪኦ ዘለና እቲ ኩነታት እንታይ ከም ዝመስል ምክትታል የድሊ ህወሓት ኣብ ኣገዳሲ መድረክ ከም ዘሎ ኢና ንርኢ ዘለና እቶም ድሕሪ ሕዚ ውግእ ኣይንደልን ዝብሉ ዘለዉ ንኣይ ዝርድእን ዘሎ ህዝቢ ትግራይ ተሳዒርካ ንበር እዩ ንሕና ብቅዱሳን ኣይኮንና እንትኸይብና ዘለና ውግእ ኣይንደልን ክብሉ ከለዉ ከዓ ኣብ ዘፅነትና እግሪ ወዲቖም እዮም ኣበይ ኮይኖም እዮም ውግእ ኣይንደልን ዝብሉ ዘለዉ እቶም ተፀጊዖሞም ዘለዉ ሰባት ቀርኒ ኣፍሪካ ብምልእ ተሓቒኖማ ብዝተፈላለየ ኣጀንዳ ማለት እዩ ምክንያቱ ልምዓት ከምፀ ይከኣልን ዲሞክራሲ ከምፀ ይከኣልን ሰላም ከምፀ ይከኣልን እቲ ህዝቢ ባዕሉ ብከይዲ እናለለዮም ሎሚ ፓላስ ስቴት ኮይኖም እዮም ንኣና ሕርጭ ኢሎምና ነይሮም ንሳቶም ናይ ቤተ መንግስቲ ዝተኮርመዩ ኩርመያት ኮይኖም ኣለዉ ኣብ ቤተ መንግስቲ ናብ ሓዊ ከም ዝኣተወ ፌሽታል ኣብኣ እታ ዘለዋ ከባቢ እውን ብትክክል ከመሓድርዋ ይከኣልን ብገዛኻ ሓሊፈስ ናብ ሻዕብያ ገጽ ክወፍር እየ ተዝብለኒ ዝሓዊ ከም ዘይተልዕነኒ እንታይ መረጋገፅ ኣለኒ እዩ ዝብሎ ምክንያቱስ ዝርእሲ ብደንብኻ ሓሊፈስ እንዳኣከለ ደንበኛ ጤል ክልዓደ ቴልንስ ተናተይ ከትምሕረን ዲኻ ርግፀኛ ዲኻ እዩ ሕቶይ ሶ ብኡ ልክዕ እየ ኣነ ክምልሶ ዝኽእል ኣብይ ብትግራይ ገይሩ ክሓልፍ እሞ ክዋጋእ ወይ ትግራይ ምስኡ ኮይና ገለ እንታይ ንኢኒ ምስ ኣፅናታይ ዝሕብር ግን ክወርር እየ ኢሉ ብግዲ ምስ ሻዕብያ ክዋጋእ እየ ተይሉኒ ከዓ ሕዚስ መንግስቲ ኤርትራ እዩ መልሲ ክህብ ዘሎ ናይቲ ህዝቢ ኤርትራ ሓላፍነት ኣብ እንግዳዓው ተሸኪሙ ዘሎ ንሱ እዩ ባሕሩ ከውርር ይደሊ ዶ ቀፂሉ ከዓ ህዝቢ ኤርትራ እዩ መልሲ ክህብ ዝደሊ ዘሎ ዝግባእ እውን ናቱ ካብኡ ናተይ መንነታዊነት እውን ትልጣጥ እያ ብርግፅ ኣነ እቲ ባሕሪ ኣክሱመታ እየ ትግራዋይነተይ ናተይስ ካብ ኣክሱም እዩ ጅምር ዓንቲ ወይና ነገር ክኳ ነይረና ኣክሱም ከዓ ጫፉ ቀይሕ ባሕሪ ነይሩ ሶት ወደብ ንኢትዮጵያ ስቑኢለየ እዩ ዝፀሓን ትግራዋይ ናታ ተኮይኑ እዩ ዝፀሓ ኣይኮንናን ኢልና ኢና ሶ ናተይ እውን እዩ ስቑኢሉ ማለት ይወረኒ ከም ዘሎ እየ ዝሓስብ ወዮ ስቑኢሉ ንሻዕብያ ክወቃዕ ተትብለኒ ኣይ ደኳዓዮ ክልተይኩም ፀላእተይ መወልኩ ሕዚ ንመሬትካ ክወርር ከም ዝበልካኒ እንድየ ዝሓስቡ ኣነ ንሰምዕ ዘለና ምስማዕ ጥራይ ንኩሉ ኣገዳስነት ኣለዎ ንኩሉ ግድማ ኣብ መድረኹ ክትምልሶ ትኽእል ነገራት ኣሎ ሕጂ ኣብቲ ናትና ፖለቲካዊ ቅድሚ ምስጋረይ ናይ መወዳእታ ደብረጽዮን ለንቀነ ዝሃቡኻ ንስማዕ እዘን ግን ቶምሳና ዝነበሩ እዮም ካብ ውሽጥና ዝነበረ ሓይሊ ኣብዚኣ እውን ኮይኑ ቅድሚ ምሃዶም ናብ ብልፅግና መሊኦም እንታይ እሞ እንታይ ረኺብና ክንዋጋእ ደኸ ነይሩና ሰላም ኮይና ሰላም ደለይቲ ኢና ይኮ ይበሃል ነይሩ ዝኾነት ነግሕረቶ እንተተላዒላ ዋእዚኦም ኩናት ደለይቲ እዮም
زم كنا دليتنا جزعهتنا يوم دنين كان نبري دنين كان نبر دنين كأخذ بر ما يتغلب كم تقرأ يتغلب تا عرفنا بحفشة نتقرأ كونتات نزي مثل اسكان اسقرابتي بوليتيكا وتياتر دما إذن تاينا غيرنا زبل هذا كل سبب فلت بفلاي شعبي خفلتو اتي ارترا اي تصلونا اي نصلوانا زبل نوع زوسدنا اي امريكا بوليتيكاوي وسانه تطقموكم يا تصلوكم يا تصلواكم الا نامنا مالنا قريبنا خالنا زفلت له سايلنت كوينز نبره ناي بوليسي مغيار شايفين على قبر زلنا حج انا كون كنت قبر زلنا تكالاتين قبر زلنا انا كون صرح زلنا انا كيس زقرب وانا تاتكوين انا اجندا نهبنا احنا موياوين كا صرحوا موياوين كا جنتاي زبل زلو امريكاسي نيرترا ايتصلونا اينصلوا زبل اكايداي نيروا اي زبل زلو نمن يزنقر زلو كابو زحمقو سلو زلو يو امريكا اب بوليس ناتا بيرترا سنترال رول غيرا نيرترا سرعت ناي مقيار اجندا ريجيم تشينج بمبال نبمولو تكبابي اب حدا مسمر امسيا بعد نسا ورقو زرخبكم له اكان لايتا اجندا مخانو من البات أبيك تبصحوا وبصحكم أنت لهم كاتتالتوا الليغة أمريكا قداينا يرترا دا قدام هيد بتصح حمبر لكن تشعن كلتن قيادن وسانن اي مودا تبين اي وعلى الجرس نخي تكبر غارانتور ويون او حسيت هاجر زنبرت ناب نملسن نتنشعو زنبر منكس إثيوبيا امبن خبل زقددتو ساع مصحفنا جون بولتون كي تختم بو تخليخه سلازي أمريكا شمتا أسيرا حقيقة نزو قداينا إيرترا ننوح وان تنكساقصو زنبرت نسايا أي نسألوناني أي نسألونينا أبي سلا زنبري مالت انتاينا مالت يزي سلمتاينا نملز لنا تزربا بعد زون زكاتلو سبا سلو زلوي نعتاتهم إيرتراين تقوينا نعتاتهم مردعون ناتنا حلاف الناس اللي زخونين سلازي اتزقربنا بعد زياتهم زربا بساتلايتون إيرترا همزة أتيز فلتان تديهم لهم منكس إيرتراها أي تقمون يميز بلهم جن نتمنى سي يسمعوا أنت له دعري يسمعوا له يسألوا ما له مالتي and we have to confront those things فلذي أقد سنة له نايبعلنا تي بساتلايت يعتوني unfortunately مزجزية كوني نايبعل زياتهم جن ببزحي زعاتو سمع سبب ما كم زول يزنقر ولا نعيقي قد فتقون تسبقن نخصهم عدل على لوي أنا حرق زين إيرترا إنترنت متى تخفت زبل كام قوميكو أتزرس حذر ربنا مش إيرترا تري لي هاتلو أبي إيرترا ما بزح ساتلايت يزلو دش دلو بزح سبيز بال سلازي بتحتلاتي رسحات زرباي أتلو ينا بإيرترا إنترنت متيوسي كل زخل زربا خمسة لفلوتي كله تزي حماق زبالي أتلو توم ساتلايت زلو مبزحتك زي نتحماق زوتويم سلازي كم نريز لنا نتايز بحال لازم أسيلكا دحر ما ينبعتي تودي زلو راياتيو عجن أمريكا ندحريك كمان سازفتن زلو أمريكا كل نجار بيدا خلو أي سلط أبيرترا رجيم غيار بنصارو اتانس امينات لهم يرترا رجيم كفنكلو ابيرترا زلو منكسن مفنكال تقوم لازم نبر إثيوبيا ملش تفنكيلو هذا فاده لا إثيوبيا دما معلتاتا تقصرا لماسك تبتاتن سودان ابز قدده صوماليا كمو يمن كمو سلازي يرترا ابيرترا زلو سرعات بمقيار ويون كال فلاي بعد صاغا بورقتنا سيدتنيات نبر زلغا ولا حنت زحسكيا زي بالكان عاقا حيزو ابيرترا غيرهم كفتر زخل نجر كم زي لفلوتيو سلازي الزون نفسه زخالي قن نقرا من قد يابزون حنتي زربا مسيات النيرة دو مالتي امنتنا زم عبيت دو مهورات انا امنلوني ابرام حز امنو ابسمم معباي زركبو اتو مهورات نبلوم سباتنا مهورات ابغوننا خويدو زخون عينت حسابات كوبونا كحبوزنا كو صبو نغر مهوري ابز هج بيسغن اندار اينا اسكيتوم زخودو زلو ويك ابنوس ولا زصاوت زلو يمزوزو سلازي مهورات دا أب بيعتنا أب بخين كن خدبل عمو هجر كالو لو نتكان كفرس نقوم مع تنز فرس بكر زلوا مسخين كخسر مسرع أخوا مسرعيو لرأس زلوا مهور كبهاك ليو تزحزن دمازيو كم زعينة من سيخ بكر أبي أحمد نقوم شيتنا جندوات عند عديو خيط كله سلمتاي مهورا زي دقفونا يبلو مغنياتو مهور تعيد عنا زلوا تمرت زلوا نابس أتفكت كيت كلها
ፅቡቅ ትገብር ኣለካ ክብለካ ይክእል ትጋገል ኣለካ ክብለካ ትጋገል ኣለካ ዝብለኩም ካይትፈትውን ኢኹም ምክንያቱ ካብ ምሁር መንጢልካ ማይክሮፎን ንዘርከበ ምሃብ ንቡር ፋሽን ኮይኑ ስለ ዘሎ ብዝኾነ እቲ መድረክ እንታይ ከም ዝመስል ንሪኦ ኣለና ናይ ብሓቂ ዘገርም ኩነታት እዩ ሕጂ ናብቲ ካልእ ዜናታት ክንሰግር ክንፍትን ኢና እስከዚያ ስምዑ I have to wear the national team jersey. እዚ ማልያ ሃገራዊት ጋንታ ገይረ ክወዳደር ዝኽእል ዕድል እዩ ሻምፒዮን ኣፍሪቃ መዓዝ ከም ዝካየድ ኣይንፈልጥን ኢና ፀወታ ክካየድ 2 ሰሙን ወይ ወርሒ ምስ ተረፉ ኢና ንፈልጥ ስለዚ ንዕኡ ክትውጥን ኣይትኽእልን ኢኻ ስለዚ ማልያ ሃገራዊት ጋንታ ገይረ ክወዳደር ዝኽእል ኣብ ሻምፒዮን ዓለም ጥራይ እዩ ሃገርካ ምውካልካ ኣዝዩ ፅቡቅ እዩ Of course also always nice to represent your country and yeah but there is some doubt እንተኾነ ንመጀመርታ ግዜ ኣብ ኣፍሪቃ ይካየድ ስለ ዘሎ ገለ ምጥርጣራት ኣሎ ስለዚ ንኣፍሪቃውያን ተፃወትቲ ዓብ ዕድል ክወሃቦም ኣለዎ እዚ ድማ እዩ እቲ ዓብ ሻቁለተይ ኣብ መወዳእታ ግን እቶም ወደቅቲ እዮም ዝውስኑ ኣነ እውን ምስ ሃገራዊት ጋንታይ ተዘራሪበ ንሶም ምስቲ ሃገራዊት ጋንታ ኮይነ ሓገዘይ ከበርክት ስለ ዝነገሩኒ ኣነ እውን ሓገዘይ ከበርክት ሕጉስ እየ ስለዚ ኣነ ኮነ ጋንታይ ኣብቲ ውድድር ክንህሉ ኢና my support for the team and of course I'm also happy to do that so yeah for the moment I decided and the team decided to bring me there I mean it would be nice if I go in the breakaway yeah ኣብቲ ፀወታ ምስታ ተሃድም ጉጅለን ተውዒለ ፅቡቅ ኣብ ቅድሚት ክትሉን ክትረአን ፅቡቅ እዩ እንተኾነ እቲ ውድድር ኣዝዩ ከቢድ ስለ ዝኾነ ምስ ዝሃደመት ጉጅለ ክትኸውን ከቢድ እዩ ክኸውን ኣብ ግዜኡ እንታይ ክግበር ከኣል ሃገራዊት ጋንታ ኤርትራ ብሰላም ናብ ኪጋሊ ሩዋንዳ ኣትያ ከም ዘላ እዩ ዝንገር ዘሎ ሃገራዊት ጋንታ ኤርትራ ድማ ብዙሕ ትፅቢት ዝግበረላ ጋንታ እያ ምክንያቱ ኣይ ቲንክ እቲ ዝበለፀት ጋንታ ሓያል ጋንታ እያ ኣብ ኣፍሪቃ ብምዃኑ ድማ ተስፋ ናይ ኣፍሪቃ እያ ተስፋ ናይ ኣፍሪቃ ስለ ዝኾነ ድማ ማንም ኣፍሪቃዊ ኣብዚ እዋን እዚ ብዛዕባ ብሽክሌታ ውድድር ክዛረብ እንድሕሪ ኮይኑ ኤርትራይ ክብል ዝኽእል እቲ ዘገርም ወይ እውን ንፅባሕ ንጎ ክንሓስበሉ ዘለና ሩዋንዳ ይኹን ኬንያ ነዚ ውድድራት ዘካይድዎ ዘለዉ ኤርትራውያን ስለ ዘለዉ ጥራይ እዩ ኤርትራውያን ተወዳደርቲ ተዘየለዉ ናብ ኣፍሪቃ ይመፅን እቲ ውድድር እቲ እንኮ ኮንቲነንት ኣፍሪካ ኣብ ናይ ብሽክሌታ ማፕ ክትመፅእ ዝገብር ዘሎ ኤርትራ እዩ ስለዚ እዚ ውድድር እዚ ኤርትራ ብቁጠባ ፅቡቅ ምስ ኮነት ድሓን ምስ ኮነት ኩሉ እዚ ውድድር እዚ ብብዝሓብ ኤርትራ ክግበር ቢካዝ ኤርትራ እታ ወሳኒት ሃገር ኤርትራ እያ እቶም ዝበለፅ ተፃወቲ ዘለዋ ናይ ኣፍሪቃ ብሽክሌታ ክበሃል ከሎ ደቡብ ኣፍሪካ ወይ ኤርትራ ጥራይ ኢኻ ትጠቅስ ኦፍኮርስ ኣብ ሞሮኮ ገለገለ ኣሎ ኣልጀርያ እውን ሸኒሻ ኣሎ በት ናይ ኣፍሪቃ ብሽክሌታ ክትብል ቀዳመይቲ ትመፀካ ኤርትራ እያ ስለዚ ኤርትራ ናይ መፃኢ እቲ ዝበለፀ እዩ ምስቲ ዘለና ፖቴንሻል ናይ ኣባፅዕ ድዩ ባፅዕ ዘሎ ፅርግያታትን ከተማን ተሪኻ ኣስመራ ዘሎ ምስቲ ዘሎና ተፈጥራዊ ፅባቐ ንእሽተይ ነገር ተወሲኽና we are going to be the forefront ኣብዚ ናይ ብሽክሌታ ዓለም ቅድሚት ክንከውን ምዃንና ይርዳእኒ እዩ ስለዚ ነፍሲ ወከፍኩም ኣብ ብሽክሌታ ዘለኹም ካብ ብሕጂ ሕሰብሉ ኢንቨስትመንትታት ክገብሩ ምክንያቱ ኤርትራ ኣብቲ ናይ ብሽክሌታ ዘለዋ ቦታ እናዓበየ ክኸይ ስለ ዝኾነ ህዝቢ ኣፍሪካ ድማ እናበዝሐ ይኸይ ስለ ዘሎ ኤርትራ ሓደ ካብቲ ቀዳማይ ካብ ኩዕሶ እግርን ገለመለን ካልኣርሱ ኮይኑ ኣብ ብሽክሌታን ቀልጢፋ ቅድሚት ንብሽክሌታ ኣብ መንጋድ ድዩ ናይ ብሽክሌታ ቱሪዝም ድዩ ናይ ብሽክሌታ ትሬኒንግ ሰንተር ድዩ ናይ ብሽክሌታ ኣካዳሚታት ድዩ እቲ ዝበለፀ ኣብ ኤርትራ ክኸውን ዝኽእል ስለዚ መጀመርያ ኣብ ቢዝነስ እንታይ ዝበሃል ኣብቲ ንስኻ ኮምፔቲቲቭ ኣድቫንቴጅ ዘለካ ኣብኡ ኢኻ ተተኩር ኤርትራ ፅቡቅ ዝኾነ ኣፍ ደገ ባሕሪ ኣለዋ ኣቀማምጣ ናታ ድማ ብዙሕ ከበሳን ቆላን ዘለዋ ስለ ዝኾነት ቀዳማይ ናይ ቱሪስት ኣትራክሽን ኤርትራ ንብሽክሌታን ንናይ ብሽክሌታ ህዝብን እዩ ምስቲ ፍቅሪ ናይ ብሽክሌታ ዘለና ኤርትራ ቀዳማይ ኣብ ዓውዲ ስፖርት ዝያዳ ኣተኩሮ ክትበሉ ዘለዋ መንግስቲ እውን ይፈልጦ እዚ ሓድሽ ኣይኮነን ግን እቲ ኣብ ደገ ዘለካ ብፍላይ ምስ ብሽክሌታ ርክብ ዘለዎ ስምዒት እንተለካ ቢዮንድ ካብቲ ዘለካ ስምዒታት ወፃኢ ብዙሕ ኣባይታ ክንጥቀመሉ ንኽእል ፖቴንሻል ዘለዎ ናይ ቢዝነስ ኩነታት ምዃኑ ኣስተብዒልና ኣይ ሆፕ ኤርትራ ኣብዚ ሕጂ ዝግበር ዘሎ ብፍላይ እቶም ዝበለፁ ተወዳደርቲ ሒዝና እንዲና መፂና ዘለና ከም ገለ ኢሎም ምስታት ሃድም ሓደ ካብኦም ተውዒሉ ፅቡቅ ምኾነ ነይሩ ብርግፅ ዓበይቲ ጋንታታት ምዃኑ ከምዚ ነገር ኩሉ ግዜ ከም ጋንታ ደረጃ ዝዳለውሉን ገለን ስለ ዘለው ገለ ነገር ክገብሩ ኤርትራ ተስፋ ንገብር ማለት ብግሎም ክሪኦም ከለና ኣቕሚ ዘለዎም እዮም ካብኦም ንላዕሊ ኣቕሚ ዘለዎም ብዙሓት ኣለው ግን ይነበርነው ኤርትራውያን ቢንያም ቅድሚ ሕጂ እውን እኳ ብ22 ዲ ዋላ ገለ ኣብቲ ናይ ናሽቱ ተኣምር ሰሪሑ ነይሩ እዩ ትዝክርዎ ተኮይንኩም ኣብቲ ስፕሪንቲንግ ሕጂ እውን እንተኾነ ተኣምር ክሰርሕ ይኽእል እዩ ወላ ካልኦት እውን ከም ገለ ከምታ ዝበላ ኣብታ ዝሃደመት ጉጅለ ተፀኒሖም ብዙሕ ነገር ክገብሩ ክእሉ እዮም ቢንያም እኳ ተጠማትን ክትሓዝ ዝኽእልን ስለ ዝኾነ ካልኦት እውን መርሃዊ ድዩ ኣማንኤል ድዩ ናሆም ድዩ ዋላ ናትናኤል ድዩ ሄኖክ ድዩ ገለ ነገር ክገብሩ ክእሉ እዮም ብፍላይ ሄኖክ ድማ ንሩዋንዳ
ፅቡቅ ዝኾነ ኣብ ኣፍሪካ ፅቡቅ ዝኾነ ትራክ ሬከርድ ስለ ዘለዎ ምናልባት ንሱ እውን ተኣምር ክገብር ይኽእል ይኸውን እዩ ንሕና ድማ ኣብ ኣፍሪካ ዘለኻ ኩልኻ ኣጆኻ ክትብሎም ደጊምና ደጋጊምና ነተሓስብ ኣብ ኩዕሶ እግሪ እንተሪኢና ኣፍሪካ ሓንቲ ካብተን ኣብ ቅድሚ ካብዚ ቀፂልና ካብ ኤርትራ ዝወፅእ ዘሎ ሓደ ክልተ ቪድዮታት ክንርኢ እዚኣ ሓንቲያ ተስፋኒው ዝተውፅኣያ ዕደና ናይ ፖታሽ ኣብ ኮላሊ ዝነበረ ሕጂ ድማ ኣብ ቻይና ተገዚኡ ዘሎ ዝበሃል ዘሎ ፕሮጀክት ክጅምር ናብ ስራሕ ክኣቱን ተስፋ ንገብር ምክንያቱ ሓደ ካብቲ ነቲ ቁጠባ ኤርትራ ዓብይ ለውጢ ክገብረሉ ዝኽእል ካብ ተፈጥሮዊ ሃብትናትና እዚ ፕሮጀክት እዚ ስለ ዝኾነ ተስፋ ንገብር ዝብል ፅሑፍ ፅሒፍ ነይሩ ከም ኩሉ ግዜ እዚ ፕሮጀክት እዚ ንኤርትራ ብሰደድ መልክዕ ጥራይ ዘይኮነስ ዋላ እውን ነቲ ውሽጣዊ ናይ ሕርሻ ፖተንሻል ናይቲ ሃገር ዓብ ለውጢ ክገብረላ ዝኽእል ስለ ዝኾነ ደጊምና ደጋጊምና ተስፋ ትገብረሉ እቲ ሃገር ስለ ዝኾነ ኣይሆፕ ናብ ስራሕ ክበፅሕ ኣብ ዝቐረበ ግዜ ድማ ፍርያቱ ናብ ዕዳጋ ንክቕርብ ክኸውን ተስፋ ንገብር ዝብል ፅሑፍ ወፂኡ ነይሩ ኣገይን ኣብቲ ጉዳይ ድማ ንሕና እውን ተሳተፍቲ ናቱ ኢና ተስፋ ምግባር ኩሉ ግዜ ካልእ ካብ ኤርትራ ዝወፀት ሓንቲ ፅብቕቲ ስእሊ ድማ ራዩ ከምዚታት ስእልታት ካብ ኤርትራ ወፂኡ እዮም ዝብልዎ ዘለዉ ደቂ ኤርትራ ድየን ወይስ ካብ ደገ ድመፃየን ኣይፈለጥናን ግን ካብ ኤርትራ ድመፅእ ስእሊ ክርኢ ከለኹ ኩሉ ግዜ ፖስት ምግባር ደስ እናበለና እዩ ስለዚ ካብ ላዕሊ ቴራሶ ኮይኖም ዝገበርዋ እዩ ያ ሰምታይምስ ካብ ዓዲ ዝመፀ ቪድዮታት ብዘየገድስ ከመይ እዩ እዞም ኣብ ማሕበራዊ ሚድያ ጉዳያት ክመፅኦም ትዛረቡ መንእስያት ወሓጥዎ ኣብ ስደት ብጀካ ሰብኣይ ምዃን ካልእ ኣማራፂ እንተሓሰነ እንተመረረ ሰብኣይ ምዃን ጥራሕ ብጀካ ሰብኣይ ምዃን ካልእ ኣማራፂ ስለ ዘይብልና ፈቲና ፀሊና ሃፍታ ካብ ኤርትራ ዝወፃናላ ሰዓት ሰብኡት ኢና ቆልዑት ኣይኮነ ብኸ ንባዕ ሂወት ትጭነቐካ ዕሩኽትካ ትኸይድ ቤተሰብካ ትድውል ኣብ ከባቢኻ ዘለው ሰባት ትኸይድ ናብ ሜድያ ከይትወፅእ ኣብ ሜድያ ከይትወፅእ ሚልዮን ግዜ ነገረካ ከይትወፅእ ክንዲ ዝመረረ ይምረር ክንዲ ዝሓሰመ ይሕሰብ ኣንበሳ ከፊእኒ ኢሉ ሳዕሪ ይበልዕ ዝብኢ መሪርኒ ኢሉ ጉዕ በርበር ይበልዕ ስኻ ሰብኣይ ናይ ሜሮን ብዙሕ ነገራት ፅቡቅ ነገር እንዲድወፆ እዚኣ ሓንቲ ካብተን ዝበለፀ እያ ማለት ነቲ መንእሰይ ኣብ ሚድያ መፂኻ ስለ ዝበኸኻ ወይ ገለ ካብ ሚድያ ዝመፅእ ለውጢ የለን እታ ዘላትካ ሽግር ካልእ ሽግር ክትውስኽ እያ እታ ክትበኪ ከተማርር ዘውፃእኻያ ቪድዮ እቶም ዝፀልኡኻ ብኣ ገይሮምካ ተወሳኺ ስቃይ ክፈጥሩልካ እዮም ስለዚ ሽግርካ ኣብ በይንኻ ምስ ዕሩኽትካ ምስ መሓዙትካ ምስ ቀረብትካ ተዘራረበሉ ናብ ሚድያ እንተምፂኻዮ ግን ተወሳኺ ሽግር ኢኻ ትፍጥር ዘለኻ እታ ከፊኡኒ ኢልካ ዘውፃእኻያ ምስጢር ፅባሕ ንጎ ካብቲ ቅድሚ ሕጂ ዝነበረካ ፀገም ተወሳኺ ፀገም ወሲኽካ ኣለኻ ሚድያ ምክንያቱ ንዝፈትውኻን ፀላእትኻን ጉትካ ነጊርካዮም ስለ ዘለኻ ቴንኪዩ ሜሮን ናይ ሎሚ ቪድዮ ኣብዚ ክንውዲና ላይክ ሼር ሪቶን ሓሳብን ብሃናፅ መንገዲ ግደፍ እናበልኩ ምዝያ ክገድፈኩም Thank you.